ኢየሱስ ናይ ስጉምተይ ተቖጻጸሪ ኢየሱስ ናይ ትንፋሰይ ኣመሓዳሪ ኢየሱስ ናይ ስጉምተይ ተቖጻጸሪ ኢየሱስ። ሃሌሉያ። ብዝሓለፍካ ሕለፍ፣ ሃሌሉያ። ብዝሓለፍካ ሓለፍ፣ ሃሌሉያ። ዘይፍለየካ፣ ዘይፍለየካ ኣምላኽ ግን ኣለካ፣ ሃሌሉያ። በዚ ንሕሰብ፣ ሃሌሉያ። ከምቲ ዝተጸለየ ኩነታትና ኣይንርአ፣ ሃሌሉያ። ኣግዚፉ ዘርእየና ኣይንርአ፣ ሃሌሉያ። ካብ ትርእይዎን ትሰምዕዎን ተጠንቀቑ፣ ሃሌሉያ። ሃሌሉያ። ካብ 10,000 ጻዕዳን ቀይሕን ተመረጽ ኢኻ የሱሰይ፣ ሓለፋ ኣሎካ። ካብ 10,000 ጻዕዳን ቀይሕን ተመረጽ ኢኻ የሱሰይ፣ ሓለፋ ኣሎካ። ፍትወይ ሓለፋ ኣሎካ። የሱሰይ ዝያዳ ኣሎካ። ፍትወይ ሓለፋ ኣሎካ። የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ተመረጽ ኢኻ የሱሰይ፣ ሓለፋ ኣሎካ። ሃሌሉያ። ካብ 10,000 ጻዕዳን ቀይሕን ተመረጽ ኢኻ የሱሰይ፣ ሓለፋ ኣሎ። ካብ 10,000 ጻዕዳን ቀይሕን ተመረጽ ኢኻ የሱሰይ፣ ሓለፋ ኣሎካ። ፍትወይ ሓለፋ ኣሎካ። የሱሰይ ዝያዳ ኣሎካ። ፍትወይ ሓለፋ ኣሎካ። የሱሰይ ዝያዳ ኣሎካ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኢየሱስ። ሃሌሉያ። ከመይ ገይረ ኩሉ ከመይ ገይረ ክነብር ኣብ ህላውነትካ ወፂአ? ከመይ ገይረ ኩሉ ካብ ህላውነትካ ወፂአ? ከመይ ገይረ ክነብር ካብ ህላውነትካ ወፂአ? ምሳኻ እንተደኸምኩ፣ ምሳኻ እንተበርታዕኩ፣ ምሳኻ ከፊኡኒ፣ ምሳኻ ጥዒሙኒ፣ ኩሉ እንተዘየሎ የሱስ ኣሎ። ኩሉ እንተዘየሎ የሱስ ኣሎ። ኩሉ እንተዘየሎ የሱስ ኣሎ። ኩሉ እንተዘየሎ የሱስ ኣሎ። ናይ ትንፋሰይ ኣመሓዳሪ ኢየሱስ፣ ናይ ስጉምተይ ተቖጻጸሪ ኢየሱሰይ። ሓለፋ ኣሎ ካብ 10,000 ጻዕዳን ቀይሕን ተመረጽ ኢኻ ኢየሱሰይ። ሓለፋ ኣሎካ ካብ 10,000 ጻዕዳን ቀይሕን ተመረጽ ኢኻ ኢየሱሰይ። ሓለፋ ኣሎካ እትወይ፣ ሓለፋ ኣሎካ እትወይ፣ ዝያዳ ኣሎካ ኢየሱሰይ። ሓለፋ ኣሎካ ኢየሱሰይ፣ ዝያዳ ኣሎካ። ኦ ሃሌሉያ፣ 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 ኦ ሃሌሉያ፣ ሃሌሉያ። ኦ ሃሌሉያ፣ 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 ኦ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ተመረጽ ኢኻ ንስኻ፣ ሃሌሉያ። ሃሌሉያ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ከምቲ ኢራብ ናብ ዓይኒ ማያት፣ እወ ብጽምኣት ትናፍቕ፣ ከምኡውን ነፍሰይ ንመንፈስካ ወኣምላኽ ትጸምእ ኣላ። ንዝደልየካ ዘይትርሕቕ፣ ንዝመጸካ ዘይትሰኣን፣ ከምታ ዘለዋ ንዝቐርበካ ትቀባበሎ ብምሕረት። ከምታ ዘለዋ ንዝቐርበካ ትቀባበሎ ብምሕረት። ሰብ ብፍቕሩ ዘለዎ ገልጽ፣ ሰብ ብፍቕሩ ዝኽእሎ ገልጽ። ኢየሱስ ግን ሕያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ኢየሱስ ግን ሕያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ኣየ ፍቕርኻ፣ ኣየ ለውሃትካ፣ ኣየ ምሕረትካ፣ ወዳጀ ክንደይ ጥዑም እዩ ህላውነትካ። ወዳጀ ክንደይ ጥዑም እዩ ህላውነትካ። ወዳጀ ክንደይ ጥዑም እዩ ህላውነትካ። ኣብቲ ህልውናኻ ዝመልኦ ሃሌሉያ። ዝመቀሮ ተሎ፣ ሃሌሉያ። ሰብ ብፍቕሩ ብዝኽሎ ገልጽ፣ ሰብ ብፍቕሩ ብዝኽሎ ገልጽ። ኢየሱስ ግን ሕያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ኢየሱስ ግን ሕያዋይ መፍቀሪ፣ ህይወትካ ብምሕላፍ ገሊጽካ ፍቕሪ። ከምቲ ኢሮብ ናብ ዓይኒ ማያ፣ እወ ብጽምኣት ትናፍቕ፣ ከምኡውን ነፍሰይ ንመንፈሳ ወኣምላኽ ትጸምእ ኣላ። ንዝቐርበካ ዘይትርሕቕ፣ ንዝመጸካ ዘይትስኣን፣ ከምታ ዘለዋ ንዝቐርበካ ትቀባበሎ ብምሕረት። ከምታ ዘለዋ ንዝቐርበካ ትቀባበሎ ብምሕረት። ሃሌሉያ። ብዝኻ መጻኻ ምጻእ ዝሓቁፍ ኣምላኽ እዩ። ሃሌሉያ። ብሓጢኣት ምጻእ ብምሕረት ዝሓቁፍ ኣምላኽ እዩ። ሃሌሉያ። ከምታ ዘለኻያ ዝሓቁፍ ኣምላኽ እዩ። ሃሌሉያ። ከምታ ዘለዋ ንዝቐርበካ ትቀባበሎ ብምሕረት። ከምታ ዘለዋ ንዝቐርበካ ትቀባበሎ ብምሕረት። ኣየ ምሕረትካ፣ ኣየ ፍቕርኻ፣ ኣየ ለውሃትካ፣ ኣየ ፍቕርኻ፣ ወጀ ክንደይ ጥዑም እዩ ህላውነትካ። ወጀ ክንደይ ጥዑም እዩ ህላውነትካ። ወዳጄ፣ ወዳጄ ክንደይ ጥዑም እዩ ህላውነትካ። ወዳጄ፣ ወዳጄ ክንደይ ጥዑም እዩ ህላውነትካ። ሃሌሉያ። ወዳጄ ክንደይ ጥዑም እዩ ህላውነትካ። ወዳጄ ክንደይ ጥዑም እዩ ህላውነትካ። ካብ ህላውነትካ ወፂአ ከመይ ገይረ ክነብር? ካብ ህላውነትካ ወፂአ ከመይ ገይረ ክኽእሎ? ካብ ህላውነትካ ወፂአ ከመይ ገይረ ክነብር? ካብ ህላውነትካ ወፂአ ምሳኻ እንተደኸምኩ፣ ምሳኻ እንተበርታዕኹ፣ ምሳኻ ከኢኡኒ፣ ምሳኻ ጥዒ የሱስ ኩሉ እንተዘየሎ የሱስ ኣሎ፣ ኩሉ እንተዘየሎ የሱስ ኣሎ። ናይ ትንፋሰይ ኣመሓዳሪ ኢየሱስ፣ ናይ ስጉምተይ ተቖጻጻሪ ኢየሱስ፣ ኩሉ እንተዘየሎ ኢየሱስ ኣሎ፣ ኩሉ እንተዘየሎሲ ኢየሱስ ኣሎ፣ ኩሉ እንተዘየሎ ኢየሱስ ኣሎ፣ ኩሉ እንተዘየሎ ኢየሱስ ኣሎ። ኣብ ታሕቲ ዘሎ ኩነታት ከይትርአ ንላዕሊ ርአይ። ሃሌሉያ። ነቲ ሰማይን ምድርን ዝፈጠረ ርአይ። ሃሌሉያ። እቲ ኩሉ ዝከኣሎ ኣምላኽ ርአይ። ሃሌሉያ። ነቲ ደቂቕ ፍጥረት ኣይትርአ። ሃሌሉያ። ነቲ ዓቢ ነገር ዝሰርሐ ዝፈጠረ ኣምላኽ ንርአ። ሃሌሉያ። ነቲ ኩሉ ዝከኣሎ። ሃሌሉያ። ማዕበላትን ንፋሳትን ክእዘዝዎ ዝኽእሉ። ሃሌሉያ። ሃሌሉያ። ክንዝምረሉ ኢና ሕጂ እውን። ሃሌሉያ። ብኡ ዝተኣማመነ። ሃሌሉያ። ተኣማሚነ እንዴ እናበልና ክንዝምረሉ ኢና። ሃሌሉያ። እምነተይ ብኣኻ እዩ እናበልና ክንዝምር ኢና። ሃሌሉያ። ክብሪ ነቲ ዓቢ ኣምላኽ ይኹን። ሃሌሉያ። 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 ክብሪ፣ ክብሪ፣ ክብሪ ነቲ ዝግባእ። ሃሌሉያ። ነቲ ዘተኣማመና ህንሃር ኣብ ምድሪ ኣደልዲልና ክንረግጽ ዝገበረና ኣምላኽ፣ ምሕረቱን ፍቕሩን ዘይተፈለየና። ሃሌሉያ። ኢየሱስ። ተኣማሚነ እንዴ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንዴ ኣነስ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ። ዝተኣማመነ፣ ሃሌሉያ። ኣባይ ሓለዋኻ። ተኣማሚነ እንዴ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ጠፋእኹ ኢለ ነይረ ብህይወት ኣንቢርካኒ፣ ኣብታ ምድረ በዳ ጌርካ የሕሊፍካኒ፣ ኣብኡ ምስ ሰጊረዮ ወጼ፣ ምርኩሰይ ኮንካኒ፣ ምርኩሰይ ኮንካኒ። ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻይ፣ ኣባይ ሓለዋኻ። ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ጠፋእኹ ኢለ ነይረ፣ ጠፋእኹ ኢለ ነይረ፣ ብህይወት ኣንቢርካኒ፣ ኣብታ ምድረ በዳ ጌርካ የሕሊፍካኒ፣ ብዝሒ ማያት እኳ እንተኸበቡኒ፣ ሰጊረዮም ወጼ፣ ምርኩሰይ ኮንካኒ፣ ምርኩሰይ ኮንካኒ። ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ፣ ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ጠፋእኹ ኢለ ነይረ፣ ጠፋእኹ ኢለ ነይረ፣ ብህይወት ኣንቢርካኒ፣ ኣብታ ምድረ ኣምላኸይ ብኣኻ ዘለኣለም ምዃኑ። ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ፣ ተኣማሚነ እንዴ ኣምላኸይ ብኣኻ ዘለኣለም ምዃኑ። ኣባይ ሓለዋኻ፣ ኣባይ ሃሌሉያ። ሰይ፣ ሰይ፣ ሰይ። ኣብ ሩባ ደኖ ሞት፣ ኣብዚ ጸልማት ለይቲ፣ ጸላእተይ ክስሕቁ፣ እቶም መላገስቲ። ኣብ ሩባ ደኖ ሞት፣ ኣብዚ ጸልማት ለይቲ፣ ጸላእተይ ክስሕቁ፣ እቶም መላገስቲ። ወዲቐ ኣይተረፍኩን፣ ኣለኹ ደው ኢለ፣ ንኣምላኸይ ዝምር ኣብ ማእከል ጉባኤ፣ ኣብ ማእከል ጉባኤ። ኣብ ሩባ ደኖ ሞት፣ ኣብቲ ጸልማት ለይቲ፣ ጸላእተይ ክስሕቁ፣ እቶም መላገስቲ። ወዲቐ ኣይተረፍኩን፣ ኣለኹ ደው ኢለ፣ ንኣምላኸይ ዝምር ኣብ ማእከል ጉባኤ፣ ኣብ ማእከል ጉባኤ። ዝተኣማመነ ተሎ፣ ሃሌሉያ። ተኣማሚነ እንዴ ኣምላኸይ ብኣኻ ዘለኣለም ምዃኑ። ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ፣ ተኣማሚነ እንዴ ኣነስ ኣምላኸይ ብኣኻ ዘለኣለም ምዃኑ። ኣባይ ሓለዋኻ፣ ኣባይ ሓለዋኻ። ሃሌሉያ። ኣይክሓድገካን እየ፣ ዕሽሽ እውን ኣይብለካን፣ ዝበልካዮ ቃልካ የሱስ ኣይጠለምካን። ኣይክሓድገካን እየ፣ ዕሽሽ እውን ኣይብለካን፣ ዝበልካዮ ቃልካ ኣምላኸይ ኣይጠለምካን። ኣብኡ ምሳይ ኔርካ ኣብቲ ጉሁር ሓዊ፣ ኣብ ቅድሚ ጸላእተይ ብህይወት ኣንቢርካኒ፣ ብህይወት ኣንቢርካኒ። ተኣማሚነ እንዴ ኣምላኸይ ብኣኻ ዘለኣለም ምዃኑ፣ ኣባይ ሓለዋኻ፣ ኣባይ ሓለዋ። ተኣማሚነ፣ ተኣማሚነ እንዴ ኣምላኸይ ብኣኻ ዘለኣለም ምዃኑ፣ ኣባይ ሓለዋኻ፣ ኣባይ ሓለዋኻ። አሰዳዳችን በባህር ሰጥሞ፣ ምድረ በዳችን ባንተ ለምልሞ፣ ከያለንበት ተሰብስበናል። እኛ ሰው ሆኖ ሰውን ማርከኛል። አሳዳጃችን በባህር ሰጥሞ፣ ምድረ በዳችን ባንተ ለምልሞ፣ ከያለንበት ተሰብስበናል። እኛ ሰው ሆኖ ሰውን ማርከናል። ምስጋና፣ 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 ኣምልኾ፣ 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 ውዳሴ፣ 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 ውዳሴ። አሰዳዳችን በባህር ሰጥሞ፣ ምድረ በዳችን ባንተ ለምልሞ፣ ከያለንበት ተሰብስበናል። እኛ ሰው ሆነን ሰውን ማርከናል። አሰዳዳችን በባህር ሰጥሞ፣ ምድረ በዳችን ባንተ ለምልሞ፣ ከያለንበት ተሰብስበናል። እኛ ሰው ሆነን ሰውን ምስጋና፣ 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 ኣምልኾ፣ ኣምልኾ፣ ኢየሱስ ክብሪ ውሰድ ንስኻ። ሃሌሉያ። ንተኣማመነሉስ ብኣኻ እዩ። ሃሌሉያ። ካብ ፍቕሪ ዝተላዕለ እዩ ኩሉ ኣምልኾ ዝገብሮ ስለ ዘለወኒ ኣይኮነን ልማደይ ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እየ መስዋዕቲ ዘምጽኣልካ። ካብ ፍቕሪ ዝተላዕለ እዩ ኩሉ ኣምልኾ ዝገብሮ ስለ ዘሎኒ ኣይኮነን ልማደይ ማለተይ ኮይኑ እየ ዘቕርበካ። ውሽጠይ ደሪኹኒ እየ መስዋዕቲ ዘምጽኣልካ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ሃሌሉያ፣ ተፈታዊ ኢኻ፣ ሃሌሉያ፣ ሃሌሉያ። ክብሪ ነቲ ዓቢ ኣምላኽ ይኹን፣ ሃሌሉያ። ሃሌሉያ። እግዚኣብሔር ይመስገን። እስከ ኩላህና ርእስና ኣድኒና ክንጽሊ ኢና። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሃሌሉያ፣ ሃሌሉያ። እስከ ንጎይታ እናመስገንኩም ኣሕዋተይ ጸልዩ። ሃሌሉያ። ስለቲ ኣብ መንጎና ዘሎ መንፈስ፣ ሃሌሉያ፣ ስለቲ ህያው ዝኾነ ናይ እግዚኣብሔር መንፈስ፣ ሃሌሉያ፣ ሃሌሉያ። ንጎይታ እንዳኣመስገንኩም ጸልዩ። ሃሌሉያ። መንፈስካ ኣብዚ ኣሎ እሞ ነመስግነካ ኣለና። ሃሌሉያ። ህላውነትካ ኣብዚ ኣሎ እሞ ጎይታ ነመስግነካ ኣለና በልዎ። ሃሌሉያ፣ ሃሌሉያ። ስለቲ ህያው ዝኾነ ናይ እግዚኣብሔር መንፈስ፣ ሃሌሉያ፣ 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 ሃሌሉያ። ስለቲ ዝፍውስ ናይ እግዚኣብሔር መንፈስ፣ ሃሌሉያ። ስለቲ ናብ በረኽቲ ዘመላልስ ናይ እግዚኣብሔር መንፈስ፣ ሃሌሉያ፣ ሃሌሉያ። እስከ ባርኽዎ፣ ሃሌሉያ። ስለ ዝጸንሓና ግዜ ኣመስግንዎ፣ ሃሌሉያ፣ ሃሌሉያ። ጎይታ ከምዚ ዝበለ ዕድል ስለ ዝሃበና፣ ሃሌሉያ፣ ሓቢርና ከነምልኽ፣ ሃሌሉያ፣ ሓቢርና ንጎይታ ክንውድስ እግዚኣብሔር ኣቦ ዝተመስገነ ይኹን። ጎይታ እዚ ግዜ እዚ፣ ጎይታ እዚ ሰዓት እዚ ስለ ዝሃበና፣ የሕዋተይ ኣመስግንዎ፣ ሃሌሉያ፣ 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 ሃሌሉያ። ዓለም ኣብ ካልእ ወጥሪ ኮላ፣ እግዚኣብሔር ይመስገን፣ ሃሌሉያ። ንሕና ግን ስም ኣምላኽና ክንጽውዕ፣ ሃሌሉያ። ንሕና ግን ስለቲ ሰማይን ምድርን ዝገበረ እግዚኣብሔር ኣቦ ንዕኡ ከነመስግን በዚ ሰዓት እዚ ኣብ ቤቱ ስለ ዘለና፣ ኣሕዋተይ ንጎይታ ኣመስግንዎ፣ ሃሌሉያ። ኣብ ቤትካ ኣለኹሞ ተመስገን በልዎ፣ ሃሌሉያ፣ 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 ሃሌሉያ። እዚ ዕጫ እዚ ዓቢ እዩ፣ ሃሌሉያ፣ ሃሌሉያ። እዚ ነገር እዚ ዘይረኸቡ ብዙሓት እዮም ኣሕዋተይ፣ ሃሌሉያ፣ ሃሌሉያ፣ ሃሌሉያ። Thank you ጎይታ፣ ነመስግነካ ኣለና፣ ሃሌሉያ። ክብሪ ኩሉ ንዓኻ ንህብ ኣለና እግዚኣብሔር ኣቦ። ስለዚ ሕብረት የመስግነካ እግዚኣብሔር ኣቦ። ስለዚ ማሕበር እዚ የመስግነካ እግዚኣብሔር ኣቦ። ስለቶም ኣብዚ ዘለዉ ባሮትካ ኩሎም የመስግነካ እግዚኣብሔር ኣቦ። ንዓኻ ደልዮም፣ ገጽካ ደልዮም እግዚኣብሔር ኣቦ። በዚ ረፍዲ እዚ እግዚኣብሔር ኣቦ፣ ኣብ ዝፋን ኣጸድካ መጺኦም ኣለዉ እሞ እግዚኣብሔር ኣቦ፣ ስለ ኩሎም ኣሕዋተይ የመስግነካ እግዚኣብሔር ኣቦ። እዚ ጸጋ እዚ ስለ ዝሃብካ እግዚኣብሔር ኣቦ፣ እዚ ሞጎስ እዚ ኣብ ልዕሊኦም ስለ ዘቐመጥካ እግዚኣብሔር ኣቦ፣ ንቤትካ ክደልዩ እግዚኣብሔር ኣቦ፣ እዚ ጸጋ እዚ ኣብ ውሽጦም ስለ ዘቐመጥካ ኣቦይን ኣምላኸይን የመስግነካ ኣለኹ። ሃሌሉያ። ክብሪ ህበካ ኣለኹ እግዚኣብሔር ኣቦ። ስለ ምድርናን ስለ ህዝብናን እውን በዚ ሰዓት እዚ ንጸሊ ኣለና እግዚኣብሔር ኣቦ። ኢድካ ምድርና ክትዘርግሕ እግዚኣብሔር ኣቦ፣ ሰላም ናይ ምድርና፣ ጽቡቕ ናይ ምድርና እግዚኣብሔር ኣቦ፣ ሓርነት ናይ ምድርና እግዚኣብሔር ኣቦ ከተርእየና ንጽሊ ኣለና እግዚኣብሔር ኣቦ። በቃ ጉስቁልና እግዚኣብሔር ኣቦ፣ በቃ ስደት ክትብል እግዚኣብሔር ኣቦ፣ ኢድካ ክትዘርግሕ ይጽሊ ኣለኹ እግዚኣብሔር ኣቦ። ንምድርና ክትፍውስ እግዚኣብሔር ኣቦ፣ ናይ ምድርና ፈውሲ ጎይታ ንስኻ ጥራይ ኢኻ እግዚኣብሔር ኣቦ። ንስኻ ጥራይ ኢኻ እግዚኣብሔር ኣቦ። ፈውሲ ካብ ካልእ ኣይመጽእን እግዚኣብሔር ኣቦ። እዚ ኣሚንና ንጽሊ ኣለና። በዚ ረፍዲ እዚ ንጽሊ ኣለና። ንምድርና ንሓስብ እግዚኣብሔር ኣቦ። ስለቶም ኣብ ማእሰርቲ፣ ስለቶም ኣብ ማሕዩር ዘለዉ እግዚኣብሔር ኣቦ፣ ስለቶም ንዓመታት ዝተኣሰሩ ኣቦታትና እግዚኣብሔር ኣቦ፣ በዚ ረፍዲ እዚ እውን ንጽሊ ኣለና እግዚኣብሔር ኣቦ። ንስኻ ክትሓስቦም እግዚኣብሔር ኣቦ፣ ጸጋ ክተብዝሓሎም እግዚኣብሔር ኣቦ፣ ሓይሊ ክትህቦም እግዚኣብሔር ኣቦ፣ ጥዕና ክትህቦም እግዚኣብሔር ኣቦ ንጽሊ ኣለና። ጎይታ ንስኻ እሙን ኢኻ፣ ንምድርናን ንህዝብናን ስለ ትበጽሕ። እግዚኣብሔር ኣምላኸይን ኣቦይን የመስግነካን እባርኸካን። ክብሪ ኩሉ ንዓኻ ንበይንኻ ይህብ ኣለኹ። ኢየሱስ ክርስቶስ ጎይታ እዩ። ሃሌሉያ። እስከ ነዚ ጎይታ እዚ ብዕልልታን ብጣቕዒትን ክብሪ ክንህቦ ኢና። ኢየሱስ ጎይታ እዩ። ክብሪ ነቲ ዓብዪ ኣምላኽና ይኹን። ኢየሱስ ጎይታ እዩ። ኩላትኩም እንቋዕ ብሰላምን ብደሓንን ናብ ቤት ኣምላኽ መጻኹም። ኢየሱስ ጎይታ እዩ። ሃሌሉያ። ኣብ ቤት ኣምላኽ ፈውሲ ኣሎ። ሃሌሉያ። ኣብ ቤት ኣምላኽ ምንጋፍ ኣሎ። ሃሌሉያ። ኣብ ቤት ኣምላኽ ሓይሊ ኣሎ። ኢየሱስ ጎይታ እዩ። እሱ ፈሊጥና ኢና ኸኣ ናብ ቤት ኣምላኽ ዝመጻና። ክብሪ ነቲ ዓብዪ ኣምላኽና ይኹን። ሃሌሉያ። ኢየሱስ ጎይታ እዩ። ንመጀመርያ ግዜ ኣብ ጉባኤና ዝመጻኹም ኣጋይሽ እንተለኹም ሰላም ክንብለኩም፣ ክንላለየኩም ልማድ ናይዚ ማሕበር እዩ እሞ እግዚኣብሔር ይመስገን። ከይተሰከፍኩም ከይፈራሕኩም ኣእዳውኩም ከተርእዩኒ ሰላም ክንብለኩም እግዚኣብሔር ይመስገን። ሓወይ ካበይ መጺኻ? ሽምካን ካበይ ከም ዝመጻኻን ክትነግረና እግዚኣብሔር ይመስገን። እግዚኣብሔር ይባርኽካ። ኮፍ በል። እግዚኣብሔር ይመስገን። ክብሪ ንኢየሱስ ይኹን። ያዕቆብ እንቋዕ ደሓን መጻኻ። እስከ ካልኦት እንተለኹም እውን ኣብ መንጎና ኢየሱስ ጎይታ እዩ። ክብሪ ንኣምላኽ ይኹን። ናብቲ ዘሎ ሰሙናዊ መተንባህታ ክሓልፍ እግዚኣብሔር ይመስገን። ዝመጽእ ዘሎ ቀዳም ነሓሰ 22 ኣብ ዙም ዝካየድ ኮንፈረንስ ኣሎ። እግዚኣብሔር ትምህርቲ ኣሎ። ፓስተር ኢሳቅ ሓይለኣብ ሓውና እሱ ከገልግለና እግዚኣብሔር ይመስገን። ዝጅምረሉ ሰዓት ከኣ ካብ ሰዓት 10 ቅድሚ ቀትሪ እዩ። እግዚኣብሔር ይመስገን። ከምኡ እውን ሰፕተምበር 5 ከኣ ናይ ፋሚሊ ኮንፈረንስ ኣብ ቫይበር ኣለና። እዚ እውን ከመይ ከም ዝኸውን ኣብቲ ግዜ እቲ ክሕበር እዩ። እግዚኣብሔር ዝተመስገነ ይኹን። ሃሌሉያ። እቲ ዘሎ ሰሙናዊ ናይ ጸሎት መደብና ኩሉ ከምኡ እዩ። ሶኒ፣ ሰሉስ፣ ሓሙስ 9 ጀሚሩ 11 ዝውድእ ክኸውን ከሎ፣ ቀዳም ከኣ ሰዓት 5 ጀሚሩ ሰዓት 8 ዝውድእ ኣብዚ መደብ ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ከምቲ እንገብሮ ዘለና ኩላህና ተመዝጊብና ክንመጽእ ኩሉ ሻዕ ሰሙናዊ ይሕበር። እግዚኣብሔር ይመስገን። ክንመጽእ እንተደሊና ሰንበት ኣሎ ናይ ንግሆ፣ ከምኡ እውን ሰንበት ካልኣይ እብረ ድሕሪ ቀትሪ ስለ ዘሎ ኩላህና እንዳተመዝገብና ንምጻእ። እቶም ዘይመጹ ደለዉ፣ ኣብ ቫይበር ዝርእዩ ደለዉ፣ ኣብ ዩቱብ ዝርእዩ ደለዉ የሕዋትና እውን እግዚኣብሔር ይመስገን መጺኹም ኣብዚ ክትሓብሩና ንሓትት። እግዚኣብሔር ይመስገን። ናይ ምሸት ብዙሕ ቦታ ስለ ዘሎ ካብ ገዛና ኮፍ ኢልና ንከታተል። ኣብዚ መጺና ብሕብረት ከነምልኽ ጽቡቕ እዩ። እግዚኣብሔር ዝተመስገነን ዝተባረኸን ይኹን። እግዚኣብሔር ይመስገን። ብዛዕባ ዕሽርን መባእን እውን እግዚኣብሔር ይመስገን ከምቲ ዘሎ ከምኡ ኢና ክንቅጽል። ኣብ ቤት ክርስትያን ጀሚሩ ስለ ዘሎ ንግሆን ምሸትን ክትከፍሉ ትኽእሉ ኢኹም። እዚ ዕድል እዚ ዘይረኸብኩም እውን ዳይሬክት ዲፖዚት ኣሎ። ካልእ ከኣ ኢ-ትራንስፈር ንጥቀም ስለ ዝኾንና በዚ መንገዲ እዚ ክትጥቀሙ ትኽእሉ ኢኹም። እቶም ብኸምዚ መገዲ ዘይትኸፍሉ ኸዓ ስልኪ ብምድዋል ንዓና ብምርካብ ክትከፍሉ ትኽእሉ ኢኹም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ይባረኽ። ስለቲ ዝዋፃእ ሞባን ዕሽርን ክንጽሊ ኢና። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ምስ ዓወት ኮይንና ክንጽሊ ኢና። ኢየሱስ ጎይታ እዩ። ቅዱስን ህያውን ድኮንካ ኣቦ፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ኣቦ፣ በኢየሱስ ክርስቶስ ስም ናይ ስራሕ ኣፍ ደገታት ሂብካ፣ ኣቦ፣ ሰሪሕና ወፊርና ክንኣቱ ዝገበርካ ንስኻ ኢኻ እሞ፣ በኢየሱስ ክርስቶስ ስም ንኣኻ ዝግባኣካ ድማ ኣቦ ናብ ቤትካ ክነምጽእ እግዚኣብሔር እዚ ፍቓድካ እዩ እሞ፣ በኢየሱስ ንዚ ክንገብር በኢየሱስ ጸጋን ሓይልን ክትበና ንጽሊ ኣለና። ንዚ ክንገብር ዘይከኣሉ በኢየሱስ ናይ ስራሕ ኣፍ ደገ ንዘይረኸቡ ኩሎም ድማ በኢየሱስ ክርስቶስ ንስኻ ክትረድኦም ንጽሊ ኣለና። ብዝግበር ዘበለ ኩሉ በኢየሱስ ክርስቶስ ንስኻ ጥራሕ ክበረሉ በኢየሱስ ስም ኣሜን። እሺ፣ ከመይ ቀኒኹም? እግዚኣብሔር ዝተመስገነ ይኹን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ከም እንደገና ድማ ኣብ ቤቱ ዝኣኻኸበና እግዚኣብሔር፣ ክብርን ሃሌሉያ ምስጋናን ንኡ ንበይኑ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እጂ ድማ ቃል እግዚኣብሔር ንሰምዓሉ ሰዓት፣ ንሰምዓሉ ግዜ እግዚኣብሔር ዝተመስገነ ይኹን። ኩላትና ግብረ ሐዋርያት ምዕራፍ 1 ክነውፅእ ኢና። እግዚኣብሔር ይመስገን። ኣብዚ ቕነ እዚ ብዛዕባ ወንጌል ኢና እናተምሃርና ዘለና። እግዚኣብሔር ይመስገን። ሎሚ ድማ ካብ ግብረ ሐዋርያት ምዕራፍ 1 ገለ ሓሳብ ብዛዕባ ወንጌል ኣለዎ። እግዚኣብሔር ይመስገን። ክንርኢ ኢና። እግዚኣብሔር ዝተባረኸ ይኹን። እንድሕር ኣውፂና ኩላትና ንኽብሪ ቃል ኣምላኽ ካብ ዘለናዮ ሓፍ ኢልና ግብረ ሐዋርያት ምዕራፍ 1 ካብ ቁፅሪ 1 ክሳብ 11 ዘሎ ከነብብ እየ ብስም ጎይታ የሱስ። ዎ ቴዎፍሎስ፣ ብዛዕባ እቲ ኢየሱስ ክገብሮን ክምህሮን ዝጀመረ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ። ክሳዕ እታ ዝኣረገላ መዓልቲ ነቶም ዝሓረዮም ሐዋርያት ብመንፈስ ቅዱስ ምስ ለኣኾም፣ ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላክ ከዓ እናነገሮም ብብዙህ መፈለጥታ ህያው ምዃኑ ርእሱ ከም ዘረኣዮም ጽሒፈልካ ኣለኹ። ምሳታቶም ብሓንሳእ ከሎ ኸዓ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ ነቲ ኻባይ ዝሰማዕኹሞ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወፁ ኣዘዞም። ሽኡ ተኣኪቦም ከለዉ፣ "ጎይታይ፣ በዚ ወርሓት እዚ ዶ ንእስራኤል መንግስቲ ክተቕንኣላ ኢኻ?" ኢሎም ሃተትዎ። ንሱ ኸዓ፣ "ኣቦ ብስልጣኑ ዘመደቦ ዘመኑን ጊዜኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኑ ኢኹም።" እዚ ምስ በለ ድማ እናረኣይዎ ኣረገ፣ ኣበይንቶም ከዓ ደበና ተቐበለቶ። ንሱ ክኣርግ ከሎ ንሳቶም ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ ተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ "ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመጥኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝኣረገ ኢየሱስ ከምቲ ናብ ሰማይ ክኣርግ ከሎ ዝረአኹሞ ከምኡ ገይሩ ኸዓ ክመጽእ እዩ" በልዎም። ኩላትና ንጸሊ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ሎሚ እውን ጎይታ ቃሉ ክህበና እግዚኣብሔር ይመስገን። እስኪ ንጸሊ። ሃሌሉያ። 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 ቃልካ ሎም መዓልቲ ከፈተለይ በልዎ እስኪ። እግዚኣብሔር ይባረኽ። ከፈተንላ ከም ማህበር ከም ጉባኤ በኢየሱስ ክርስቶስ፣ ብቓሉ በኢየሱስ ክርስቶስ ስም በዚ መዓልቲ እዚ ኣምላኽ ክምግበና ብመንፈስ ቅዱስ። ሃሌሉያ፣ ሃሌሉያ። ካብ ቃሉ ብርሃን ከርእየና በኢየሱስ ክርስቶስ ስም ንጸሊ። ራባ ጋና ማንቴ። ሃሌሉያ፣ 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 ሃሌሉያ። ሃሌሉያ። ናይ ዘላለም ኣምላክ ቅዱስ እግዚኣብሔር፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ጎይታ፣ ሎሚ እውን ኣብ ቤትካ እግዚኣብሔር ኣምላኸይ በኢየሱስ ክርስቶስ ስም ንነፍሲ ወከፍና ኣኻኺብካ ቅዱስ ስምካ ክንጸውዕ እግዚኣብሔር ኣቦ፣ ንኣኻ ክነምልኽ ክነኽብር እግዚኣብሔር ኣምላኽ ስለ ዝገበርካና ተመስገን። ብሽም ኢየሱስ ክርስቶስ ሕጂ ድማ ንጽሊ ኣለና። ጎይታ፣ ብህያው ቃልካ ንስኻ ክትዛረበና ንልቢ ነፍሲ ወከፍና በኢየሱስ ክርስቶስ ስም ጎይታ፣ በዛ መዓልቲ እዚኣ፣ በዛ ረፍዲ እዚኣ እግዚኣብሔር ኣቦ ክትዛረብ፣ የዒንትና ክትከፍት ጎይታ በኢየሱስ ክርስቶስ ስም ካብ ቃልካ ሎሚ በኢየሱስ ክርስቶስ ስም ተኣምራት ክንርኢ ንጽሊ ኣሎና። እግዚኣብሔር ኣቦ፣ እዚ ጉባኤ እግዚኣብሔር ኣቦ ናትካ እዩ። ብስም ኢየሱስ ክርስቶስ ብደምካ ዝዓደግካዮ እግዚኣብሔር ኣቦ ጉባኤኻ እዩ። ነዚ እግዚኣብሔር ኣቦ በኢየሱስ ስም ብደምካ ዝዓደግካዮ ጉባኤ ድማ ብቓልካ ክትምግቦ በኢየሱስ ክርስቶስ ስም እግዚኣብሔር ኣምላኸይ በኢየሱስ ክርስቶስ ስም እልምነካ ኣለኹ። ንኣይ ዝዛረብ ባርያኻ ክትረድኣኒ፣ ምሕረትካ ከተብዝሃለይ፣ ጸጋኻ ከተብዝሃለይ ጎይታ ብሽም ኢየሱስ ክርስቶስ እልምነካ ኣለኹ። ንኹላትና መንፈስ ቅዱስ ክረድኣና ክድግፈና በዛ ረፍዲ እዚኣ በኢየሱስ ክርስቶስ ስም ንልምን ኣሎና። ክብሪ ኩሉ ንኣኻ ይኹን በኢየሱስ ክርስቶስ ስም፣ ኣሜን። እግዚኣብሔር ይባርኩም። ኮፍ በሉ። እግዚኣብሔር ይመስገን። ልንቅነ ኣብቲ ናይ መጀመርያ ዓመት ዝተዋህበና ናይ መጽሓፍ ቅዱስ ነንብበሉ እንድሕር ተኸታቲልኩም ኣብ ኢሳይያስ ኢና ቀኒና። ኢሳይያስ፣ ትንቢተ ኢሳይያስ ኣብ ምዕራፍ 2 ከምዚ ዝብል ቃል ኣሎ። ኢሳይያስ ወዲ ኣሞጽ ዝረኣዮ ቃል ይብል። ኢሳይያስ ወዲ ኣሞጽ ዝረኣዮ ቃል። ቃል ይረአ እዩ። ኢሳይያስ ወዲ ኣሞጽ ዝረኣዮ ቃል ይብል ኣብ ምዕራፍ 2። እግዚኣብሔር ክረድኣካ ከሎ፣ መንፈስ ቅዱስ ክድግፈካ ከሎ፣ ናይ እግዚኣብሔር ቃል ክትርኢ የዒንትኻ ይከፍቶ። ኢሳይያስ ከምኡ እዩ ኮይኑሉ። እንታይ ማለት እዩ? ሓሳብ እግዚኣብሔር ውረድ ኢልኩም ዳሕራይ እንተሪኢኹሞ፣ ክኸውን ንዘለዎ ነገራት ዘበለ ኩሉ። ቅድሚ ናብ ቃል ኣምላኽ ምእታውና በዚ ክንጅምር ባህ ስለ ዝበለኒ እዩ። እቲ ኣጠማምታና፣ እቲ ኣጸባብያና ጽቡቕ ገይሩ ክስተኻኸል መታን። ኢየሱስ ክርስቶስ ጎይታ እዩ። ሎም መዓልቲ እምበኣር ጸሊና ኣለና ምሽ? እግዚኣብሔር ጸሎትና ሰሚዑ ቃሉ ክኸፍተልና፣ ንቃሉ ድማ ከርእየና እዩ። ሕጂ ቃሉ፣ ቃል እግዚኣብሔር ረኣየ ኢሳይያስ ወዲ ኣሞጽ ንዝብል ቁሩብ ከይደ ርእየያ እንታይ ማለት እዩ? እታ ምርኣይ ከምዚ ንኽልተ ስንጥቕ ኣቢልካ ምኽፋት ዝዓይነቱ እዩ። ማንጎ ወይ ኣቮካዶ ወይ ዝኾነ ዓይነት ፍረ ኣብ ውሽጡ ንዘሎ ፍረስ ክትሪኦ እንድሕር ኮይንካስ እንታይ ትገብር? ንኽልተስ ስንጥቕ ኣቢልካ ዳሕራይ ኣብቲ ውሽጡ ዘሎ ነገር ትርኢ። ቃል እግዚኣብሔር ድማ ከምኡ እዩ። ናይ እግዚኣብሔር ሓሳብ፣ ናይ እግዚኣብሔር ኣጀንዳ፣ ናይ እግዚኣብሔር ምኽሪ ክንርኢ መታን መንፈስ ቅዱስ ምቕል የብለና እሞ ኣብ ውሽጡ ንዘሎ ሓሳብ ክንርኢ ይገብረና። ኢየሱስ ክርስቶስ ጎይታ እዩ። እዚ ድማ ሓንቲ ሌቭል እጅ ከስግራ። ቃል እግዚኣብሔር ክነንብብ፣ ቃል እግዚኣብሔር ክንመሃር ከሎና ሓደ ዘይንፈልጦ ነገር ርኢና፣ እውይ ኣንታ እዚኣስ ኣይፈልጣን ነይረ ጥራይ ኣቢላትካ ኣይትኸይድን። ብዛዕባ ካልጋሪ ሓደ ነገር ደይትፈልጥዎ እንተ ዝነግረኩም ከማይ ኣተብለኩም ካብኣ ኣይትሓልፍን እያ ድዩ ትብሉኒ? ደይፈልጣ ካናዳ እኮ ከምዝን ከምዝን ነይሩ ድዩ ደይፈልጦ ዝነበርኩ ትብሉኒ? ቃል እግዚኣብሔር ግን ክኽፈተልካ እሞ ክትርኢ ጀሚርካ ማለት ድዩ ኢልካ ጥራይ ኣይኮንካን ደው ትብል። መንፈሳዊ ዓለም በቲ ዝረኣኻዮ ልክዕ ኢኻ ትነብር። ኢየሱስ ክርስቶስ ጎይታ እዩ። ሓደ ነገር ተኸፊቱልካ ማለት ናብቲ ናይቲ ናብራ ናይቲ ድማ መንፈሳዊ ዓለም ድማ ድርግም ኢልካ ኣቲኻ ማለት እዩ። ኢየሱስ ክርስቶስ ጎይታ እዩ። እቲ መንፈሳዊ ዓለም ከምኡ እዩ። በቲ ዝተረዳእኻዮ፣ በቲ ዝረኣኻዮ መጠን ቃል እግዚኣብሔር ሓሳብ ናይ እግዚኣብሔር እዩ፣ ኣእምሮ ናይ እግዚኣብሔር እዩ። ስለዚ ቃሉ ተኸፊቱልና ማለት፣ ቃሉ ክንርኢ ጀሚርና ማለት ናብ ሓደ ሌቭል፣ ናብ ሓደ ዓለም ኢና ንኣቱ። ኢየሱስ ክርስቶስ ጎይታ እዩ። በዛ መዓልቲ እዚኣ ከምኡ ዶ ይግበረልና? ከምኡ ዶ ይግበረልና? ከም ማሕበር ሓደ ሓድሽ ነገር እግዚኣብሔር ከእትወና መታን፣ ከላምደና መታን በኢየሱስ ክርስቶስ ስም ቃሉ ይከፈተልና። ኢሳይያስ ወዲ ኣሞጽ ከም ዝረኣየ፣ ቃል እግዚኣብሔር ከም ዝረኣየ፣ ሎሚ ድማ ንሕና ጵንኤል በኢየሱስ ክርስቶስ ስም ካብ ቃሉ እግዚኣብሔር ይመስገን ንቃሉ ክንርኢ፣ ናይ እግዚኣብሔር ሓሳብ ክንርኢ፣ በኢየሱስ ክርስቶስ ስም ናይ እግዚኣብሔር ኣጀንዳ ክንርኢ፣ ናይ እግዚኣብሔር ምኽሪ ክንርኢ፣ ኣዒንቲ ነፍሲ ወከፍና በኢየሱስ ስም ይከፈታ። ኣዒንቲ ነፍሲ ወከፍና በኢየሱስ ስም ይከፈታ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ዝሓለፉ ሰለስተ ሰናብቲ ብዛዕባ ወንጌል ካብ ሮሜ ምዕራፍ 1 ከምኡውን ድማ ካብ ማቴዎስ ምዕራፍ 4 ክንርኢ ቀኒና። ሕጂ ናብኡ ምንም ነገር ኣይምለስን እየ። ሎሚ እውን ተተሓሒዙ ክንከይድ ግብረ ሃዋርያት ምዕራፍ 1 ካብ ቁጽሪ 1 ክሳብ 11 ዘሎ ክፍሊ ክንርኢ ኢና። ክልተ ነገር ይሓስብ ነይረ። ሓደ ካብዚ ክፍሊ እዚ ምስ መጻእኹ ገለ ነጥብታት ብዛዕባ ወንጌል ከውጽእ ሓሲበ። ዳሕራይ ግን እናጽናዕኽዎ እናጽናዕኽዎ ሞር ምስ ዝኸድኩ ግን ከም ዘለዎ ነተን 11 ቁጽርታት ክንሪኦ ባህ ኢሉኒ። ማለት ብዛዕባ ወንጌል ጥራይ ኣይኮነን፣ ብዙሕ ነገራት ኣለዎ። መሰረታዊ ክፍሊ እዩ እዚ ክፍሊ እዚ። ስለዚ እዘን 11 ቁጽርታት በብሓደ ክንርእየን ኢና። እግዚኣብሔር ኣምላኽ ዝተመስገነ ይኹን። ግብረ ሃዋርያት፣ መጽሓፍ ግብረ ሃዋርያት ኣብ መጽሓፍ ቅዱስና ብጣዕሚ ኣገዳሲ፣ ኣብ ሓድሽ ኪዳን ኣገዳሲ መጽሓፍ እያ ግብረ ሃዋርያት። ኣብ ብሉይ ኪዳን ብዙሕ ናይ ታሪክ መጽሓፍቲ ኣለውና። ኣብ ሓድሽ ኪዳን ግና ሓንቲ እያ ናይ ታሪክ መጽሓፍ ዘላትና፣ እዛ ግብረ ሃዋርያት ትበሃል። ምህላዋ ድማ ብጣዕሚ እዩ ጽቡቕ። ከምዚ ኢልኩም ኣሲብኩም ኣይትፈልጡን? ክሳዕ ዮሃንስ ወንጌላት ምስ ተነግረና ግብረ ሃዋርያት እንተዘይህሉ፣ ድሕሪ ዮሃንስ ናብ ሮሜ እንተንመጽእ፣ ወንጌል ከመይ ገይሩ ናብ ሮሜ በጽሐ? እቲ ከመይ ድሕሪ ጎይታና የሱስ ክርስቶስ ምእራግ፣ ድሕሪ ጎይታና የሱስ ክርስቶስ ናይዛ ምድሪ እዚኣ ዕዩኡ ምፍጻሙስ ከመይ ገይሩ ወንጌል ከይዱ ዝብል ነገር ከይፈለጥናስ ሮሜ እንተነንብብ ቁሩብ ድንግር ምበለና። ነገር ግን ግብረ ሃዋርያት ንኹለን መልእኽታት መሰረት እያ። ሮሜ ከመይ ኢሉ ከም ዝኸደ ይነግረና እዩ። ናብ ኤፌሶን ትብል መልእኽቲ ኣለና ምሽ? ኤፌሶን ከመይ ገይሩ ወንጌል ከም ዝበጽሐ ይነግረና እዩ ኣብ ግብረ ሃዋርያት። ናብ ቆሮንጦስ፣ ናብ ኩለን ከተማታት ከመይ ከም ዝተዘርግሐ ይነግረና እዩ ግብረ ሃዋርያት። ስለዚ ኣገዳሲ መጽሓፍ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ግብረ ሃዋርያት ሽሙ ኣብቲ ቀዳማይ ዘመን ብዙሕ ኣካትዩ እዩ። እታ ሽም ግብረ ሃዋርያት ዝብል ክወሃብ ከሎ ኣብ ላዕሊ እያ ተዋሂባ። ሉቃስ ባይዘዌ ግብረ ሃዋርያት ኣይበላ ገለ ኣይበላ፣ ስቕ ኢሉ እዩ ጽሒፉ። ዳሕራይ ዘመን ግን ናይ ቤተ ክርስቲያን ኣቦታት ንኹለን ብላዕሊ ኣርእስታት ከቐምጡ ከለዉ ግብረ ሃዋርያት ኢሎማ ነዚኣ። ንምንታይ ናይ መንፈስ ቅዱስ ግብሪ ደይንብሎ ድብል እውን ነይሩ ማለት እዩ። ኣብዚ ግብሪ ዘሎ፣ ኣብዚ ግብሪ ሃዋርያት 28 ምዕራፋት ናይ ከባቢ 38 ዓመታት ዝኸውን ታሪኽ መንፈስ ቅዱስ ከመይ ከም ዝዓየየ፣ መንፈስ ቅዱስ ከመይ ኢሉ ቤተ ክርስቲያን ክትጅመር ከላ ከመይ ኢሉ ከም ዝሰርሐ፣ ኦፍ ኮርስ ብቅዱሳን፣ ኦፍ ኮርስ ብሃዋርያት ሓሊፉ ብዞም ደቀ መዛሙርት፣ ግን ናይ መንፈስ ቅዱስ ስራሕ እሞ ኣብ ክንዲ ግብሪ ሃዋርያት ሲ ግብሪ መንፈስ ቅዱስ ደይንብላ ድብል እውን ነይሩ። ገገለ ናይ እንግሊሽ መጽሓፍ ተለኩም ሲምፕሊ ኣክትስ ጥራይ ይብል፣ ግብሪ ጥራይ፣ ገለ ይብሉ ገለ ይብሉ፣ ወይ ድማ the book of Acts። ግብረ ሃዋርያት ትብል ግን ኣብ ትግርኛና ተጻሒፋ ኣላ። እታ ካልኣይቲ ድማ እንታይ ከብለና ይኽእል ክንሓትት ንኽእል፣ ናይ ሃዋርያት ኩሉ ግብሪ ድዩ ተጻሒፉ? እንተሪኢኹሞ እቲ መጽሓፍ ናይ ሃዋርያት ኩሎም ግብሪ ኣይኮነን። ኢንፋክት ናይ ክልተ ሃዋርያት እዩ። እቲ መጽሓፍ እውን ብኸምዚ እውን ክምቀል ይከኣል እዩ። ካብ ቀዳማይ ምዕራፍ ክሳብ ምዕራፍ 12 ብዋናነት ድዋሳእ ዘሎ ጴጥሮስ እዩ። ካብ ምዕራፍ 13 ድማ ክሳብ 28 ብዋናነት ድዋሳእ ዘሎ ጳውሎስ እዩ። ዮሃንስ ኣሎ ኣብቲ ቀዳማይ ክፍሊ፣ ግን ብዙሕ ኣይኮነን። ስለዚ ግብሪ ሃዋርያት ኮይኑ እምበር ሽሙ ግብሪ ናይ ጴጥሮስን ናይ ዮሃንስን ክትብልዎ እንትኽእሉ ኢኹም። ብዋናነት ናቶም እዩ። ሜይንሊ እዚ ታሪኽ እዚ ዝዛረብ ናይ ጴጥሮስን ናይ ጳውሎስን ታሪኽ እምበር ናይቶም ካልኦት ሃዋርያት ኣይኮነን። ማይንድ ዩ፣ እቶም ካልኦት ሃዋርያት ምንም ዘይገበሩ ከይመስለና። ኣብዚ ታሪክ እዚ ሉቃስ ናይዞም ክልተ መሪጹ ስለ ዝጸሓፈልና፣ ሉቃስ እውን ባዕሉ ምስ ጳውሎስ ይጓዓዝ ስለ ዝነበረ ኣጸቢቑ ዝፈልጦ ታሪኽ፣ ዝተኸታተሎ ታሪኽ፣ ዝተዋስኦ ታሪኽ ናይ ጳውሎስ ስለ ዝኾነ እዩ እምበር፣ በዓል ቶማስ፣ እቶም ካልኦት ሃዋርያት ኩሎም፣ በዓል ዮሃንስ፣ በዓል ያዕቆብ ታሪክ ዘይነበሮም ኮይኑ ኣይኮነን። ኩላቶም መስዋዕቲ ኮይኖም እዮም ሓሊፎም። ቶማስ ክሳብ ህንዲ ወንጌል ዝወሰደ ይበሃል። ሕጂ ታሪክ ቤተ ክርስቲያን ናይ ኩሎም ጽሒፉልና ኣሎ። ነገር ግን ኣብ ግብሪ ሃዋርያት ግን ንኣና መሰረት ክኸውን ንኹሉ ከም ዘፍጥረት ጅማሬ ዓይነት ገይሩ መንፈስ ቅዱስ ግን ናይዞም ክልተ መሪጹስ በዚ ክልተ ተጻሒፉልና። ኢየሱስ ክርስቶስ ጎይታ እዩ። ስለዚ ናይዞም ክልተ ሃዋርያት ታሪኽ እዩ ብዋናነት ሜይንሊ ኢለኩም። ሉቃስ፣ እቲ ጸሓፊኡ ሉቃስ ከም ዝኾነ ኣብዚ ክፍሊ እዚ ኣነ ሉቃስ ኢሉ ኣይጀምረልናን። ሮሜ ዝሓለፈ ክንርኢ ከለና ጳውሎስ ንገዛእ ርእሱ እጂ ባርያ ክርስቶስ፣ ሃዋርያ ክኸውን ድማ ዝተጸውዐ ኢሉ ገዛእ ርእሱ ኣፋሊጡ ኣሎ። ሉቃስ ግን ከምዚ ገይሩ ገዛእ ርእሱ ኣየፋለጠን። ነገር ግን ወሲድና ሉቃስ ምዕራፍ 1 ካብ ቁጥሪ 1 ጀሚሩ እንተነንብብን ግብሪ ሃዋርያት ምዕራፍ 1 ካብ ቁጥሪ 1 ዘሎ እንተነንብብ ብጣዕሚ ተመሳሳሊ እዩ። ሉቃስ እቲ ቀዳማይ ታሪክ ወይ ድማ ቀዳማይ ዛንታ ኢሉ ብዛዕባ ጎይታና የሱስ ክርስቶስ ካብ ልደቱ ጀሚሩ ክሳዕ ምዕራግ ዘሎ ኣብ ሉቃስ ጽሒፉልና ኣሎ። ከም እንደገና ሕጂ ኣብዚ ድማ ይምለስ። እቲ ቀዳማይ ዛንታ ጽሒፈልካ ኣለኹ፣ ሕጂ ድማ ካልኣይ ዛንታ እምበኣር ክጽሕፈልካ። ድሕሪ እርገቱ ቤተ ክርስቲያን ከመይ ከም ዝኸደት፣ ከመይ ከም ዝገበረት። ኢንፋክት ብጣዕሚ ኣገዳሲ ታሪኽ እዩ። ከምቲ ኣንቶይ ዝበልኩኹም ጎይታና የሱስ ክርስቶስ ካብ ልደቱ ክሳብ እርገቱ ምስ ኣንበብና፣ ሕራይ ከመይ ገይራ እምበኣር ቀጺላ? እዛ ጉዳይ እዚኣስ ከመይ ኮይና? ኣብ ሰስፔንስ ዓይነት እዩ ዘጽንሓና ሉቃስ ወይ ድማ ኩለን ወንጌላት። ብድሕሪኡስ እንታይ? ሙቪ ገለ ክትሪኡ ከለኹም፣ ኣነ ሓንቲ ሙቪ እየ ዝፈቱ፣ ከምዚ ኤፒሶድስ ገለ ኣይፈቱን እየ። ጅምር ኣቢለስ ክውዳእ ኣለኒ። በቃ ተዘይወዲአያ ከምዚ ካልኣይ፣ ሳልሳይ፣ ራብዓይ እንዳበለ ድኸይድ ታሪክሲ ኣይፈቱን እየ። ስንፍናይ ስለ ዝፈልጥ ከምኡ ዓይነት ኣይጅምራን እየ። ከምዚ ተኸታታሊኡ ገለ እንተተባሂላ ክውድኣ ኣለኒ ኢለ ሰዓታተይ ስለ ዘጥፍኦ፣ ክውድኣ ኣለኒ ኢለ ኮፍ ክብል ስለ ዝኾንኩ፣ ከምኡ እንድሕር ኮይና ብመሰረቱ እውን ኣይጅምራን እየ። መወዳእቱ ዘይብላ ከምዚ እናተቐጻጸለ ክፍሊ 1፣ ክፍሊ 2 ገለ እናበለ ድኸይድ ድራማ ገለ ዝዓይነቱ ነገር ኣይፈቱን እየ። ወንጌላት ድማ ልክዕ ከምኡ እኮ እዩ። ክፍሊ 1 እዩ። ናይ ጎይታና የሱስ ክርስቶስ ታሪክ ቀዳማይ ዛንታ ኢልዎ ኣሎ ሉቃስ። እታ ቀዳማይ ዛንታ ግን ብድሕሪኡ ክርስቶስ ካብ ሰማይ መጺኡ፣ ካብ ድንግል ማርያም ተወሊዱ፣ ኣብ መስቀል ውዒሉ፣ መይቱ፣ ብሳልሳይ መዓልቲ ተንሲኡ፣ ዳሕራይ ድማ ናብ ሰማይ ኣሪጉ። ወንደርፉል ሂስትሪ፣ ወንደርፉል ዝኾነ ታሪክ። ግን እዚ ፍረ ኣፍርዩ ድዩ ኣየፍረ? ከመይ ኢላ ቀጺላ፣ ከመይ ኢላ ኮይና? ግን እታ ካልኣይቲ ክፍሊ ግን ኣገዳሲት እያ። ስለዚ ሉቃስ ነዛ ካልኣይቲ ክፍሊ እዩ ዝጽሕፈልና ዘሎ። እታ ቀዳመይቲ ክሳዕ እርገት ኢሉ ኣጽይዋ እዩ። ኣብዛ ዘንበብናያ ክፍሊ ግን ሉቃስ 24 እንተኸይድኩም ንዘሎ ከም መእተዊ ካልኣይ ግዜ ክጽሕፎ ከሎ መቸም ናይቲ ዝሓለፈ ሰመሪ ወይ ድማ ናይታ ዝሓለፈት ካብዚኣ መተሓዚ ታሪኽ ገለ ኮንጃክሽን የድሊ እንድዩ፣ ንገለ እዩ ምልስ ዝብል እምበር ዋላ ክሳብ እርገቱ ኩሉ ተጻሒፉልና ኣሎ። ሉቃስ ምዕራፍ 24 ከም እንደገና ግን ኣብዚ ክኣርግ ከሎ ገማ ንሪኦ ንኢየሱስ a little bit ኣብዛ ግብረ ሐዋርያት ዲቴል ተጻሒፉልና። ኣብኡ ብዙሕ ዲቴል ነገር የለን። እናኣረገ ናብ ሰማይ ክኸይድ ከሎ ባረኾም ይብል፣ ንሳቶም ድማ ብሓጎስ ተመልሱ። ኣዝቢኩም ኣለኹም ባይዘወይ ዳሕራይ ክንመጻ ኢና። ሰብ እንዳተፈለየካስ ብሓጎስ ትምለስ፣ እናኸደስ ግን ብሓጎስ ትምለስ። ሕራይ እዛ ካልኣይቲ ዛንታ እምበኣር ግብረ ሐዋርያት ኣገዳሲት ዛንታ እያ። ግብረ ሐዋርያት ድማ 28 ምዕራፍ ጥራይ የብላን ይብሉ፣ ኣነ እውን ይሰማማዕ። 29፣ 30፣ 31፣ 40 ገለ ናተይን ናትኩምን ታሪክ እዩ። እቲ ጎይታ የሱስ ክርስቶስ ክገብሮ ዝጀመረ ነገር ኣይተወደአን። መኣስ እዩ ዝውዳእ ተልኩምኒ፣ ካልኣይ ከም እንደገና ክመጽእ ከሎ። ክሳብ ሽኡ ግን እቲ ናይ ወንጌል ስራሕ፣ እቲ ንሱ ዝጀመሮ ነገርሲ እናቐጸለ፣ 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 ንሳቶም ክሳብ ሮም ኣብጺሖማ፣ ንሕና እውን ድማ ብተራና፣ ብዘመንና ድማ እናቐጸልና፣ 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 ንሱ ክሳብ ዝመጽእ ኢየሱስ ክርስቶስ ጎይታ እዩ። እዚ ታሪኽ እዚ መንፈስ ቅዱስ ብኣይን ብኣኻትኩም እውን ነዚ ነገር እዚ እናፈጸሞ ሓቢርና ክንቅጽል ኢና። ኢየሱስ ጎይታ እዩ። ሓንቲ ናብ ቁጽሪ 1 ቅድሚ ምኻደይ ከም መእተዊ ሕጂ እውን ብዛዕባ ሉቃስ ሓንቲ ሓሳብ ክብለኩም እሞ ክንሰግር። ሉቃስ the only ናይ መጽሓፍ ቅዱስ ጸሓፋይ ካብ ኣይሁድ ደይኮነ፣ ከማይን ከማኻትኩምን እዩ፣ ኣህዛብ እዩ። ካብ ኣህዛብ ወገን ዝኾነ ናይ መጽሓፍ ቅዱስ ጸሓፋይ ሉቃስ እዩ። ብሞይኡ ድማ ሓኪም እዩ። ኣጸሓሕፍኡ ኣዝዩ ግሩም እዩ። ክእለት ናይ ቋንቋ ግሪክ እውን ብጣዕሚ ስለ ዘለዎ፣ ሉቃስን ግብረ ሐዋርያትን፣ ሕጂ ንኣብነት ትግርኛ ስለ ነንብብ፣ ኩላትና ንጽሕፎ ትግርኛስ ሓደ ኣይኮነን። ካብ ትግርኛ ንትግርኛ ሲ ትፈልዩ ኢኹም፣ ሓቀይ? ክልተ መጽሓፍ እንተ ዝህበኩም፣ ከምዚ ከማይ ዓይነት ኣምቼ ዝጸሓፎም፣ ሓደ ድማ ክኢላ ትግርኛ እናፍሰሰ፣ በቃ ቃላት እናደርደረ ጽቡቅ ገይሩ ዝጸሓፎን ሲ በበይኑ እዩ። እቲ ቋንቋ ይርዳእኩም እዩ። ዋው፣ ከመይ ዓይነት ቃላት እባ ተጠቂሙ፣ ከመይ ገይሩ ደኣ ኣፍሲስዎ፣ ከመይ ገይሩ ደኣ ሰኻኺእዎ፣ ገለ ኢኹም ትብሉ። ኣብ መጽሓፍ ቅዱስና the best ዝበሃሉ ብቋንቋ ደረጃ ዕብራውያን፣ ብድሕሪኡ ሉቃስን ግብረ ሐዋርያትን። ገለ ግዜ ሰባት ንዕብራውያን ሉቃስ እዩ ጽሒፍዎ ዝብሉ፣ እታ መከራኸሪኦም እዚኣ ጥራይ ስለ ዝኾነት እያ። እታ the best, the finest ዝኾነት ግሪክ እያ፣ ቋንቋ እዩ። ስለዚ ብጣዕሚ ጽቡቅ ገይሩ ድማ ዝጸሓፈልና ሉቃስ እዩ። እዚስ ሉቃስ ክኸውን ኣለዎ ዓይነት እዩ። ሉቃስ ካልእ ክጽሕፍ ከሎ ደስ ዘብል ድማ እንታይ መስለኩም? ታሪኽ ጠንቂቑ ይፈልጥ እዩ፣ ወይ ድማ ክጽሕፍ ከሎስ ንታሪኽ እናእተወ እዩ ዝጽሕፍ። ሕጂ ሓደ ፍጻሜ ኣብዚኣ ተፈጺሙ፣ 20:20 ናይ ጵንኤል ቤተ ክርስቲያን ታሪኽ ጸሓፉ እንተ ንበሃል፣ ኩላትና በብመንገድና ምጸሓፍናዮ። ከምዚ ኢልና ዶ ምጸሓፍና? ሉቃስ ከምዚ ኢሉ እዩ ዝጽሕፍ። ኣብ 2020 ኣብ ካልጋሪ ከተማ ኣብ ጵንኤል ቤተ ክርስቲያን፣ ሜየር ንሺ ናይ ካልጋሪ ሜየር እንከሎ፣ ኬኒ ናይ ኣልበርታ ፕሪምየር እንከሎ፣ ሕጂ ሓንቲ ታሪክ እኮ እዩ። ቃል እግዚኣብሔር ናብ ዮሃንስ መጸ ንዝብል ሲ መን ኣብ መይ ተሸይሙ ከም ዘሎ ታሪኻት ጽቡቅ ገይሩ ኣጣቒሱ ዝጽሕፍ። ኢንፋክት ጠቒሙ እዩ። ንምንታይ መስለኩም? ታሪክ ከመሳኽሩ ዝደልዩ ሰባት ኢንቨስቲጌት ድገብሩ ከይዶም ናይ ሮም ታሪክ ገለ ከገላብጥዋ ከሎም ትክክል እያ። ስለዚ ክጽሕፍ ከሎ ኣየዛንፍን እዩ። ሓንቲ ነገር ክነግር፣ ቃል እግዚኣብሔር ናብ ዮሃንስ መጸ ንምባል ሲ መን መን ተሸይሙሎ ይፈልጥ። ገሊና እኳ ንባህነቱ መን እዩ ኣብ ኣልበርታ ተሸይሙ፣ መን እዩ ገቨርነር፣ መን እዩ እኮ ኣይግድሰናን እውን ክንከውን ንኽእል ኢና። ሉቃስ ግን ክሳዕ ክንድዚ ጠንቃቃ እዩ። እቲ ዝጸሓፈሉ ሰብኣይ ድማ ባዕሉ ቴዎፍሎስ እዩ። ቴዎፍሎስ ኣብ ሉቃስ ምዕራፍ 1 "ዎ ክቡር" ኢልዎ ኣሎ ምሽ? ክቡር ቴዎፍሎስ፣ ዩር ኤክሰለንሲ። ምናልባት በዓል ስልጣን ክኸውን ይኽእል። ነዚ ሰብ እዚ እዩ ዝጽሕፈሉ ዘሎ። ነዚ ሰብ እዚ ክሃንጾ፣ ነዚ ሰብ እዚ ኣብቲ ዝኣመኖ ነገር ክትከል ደው ክብል መታን ብጥንቃቕ ንኹሉ እንታይ ገይረ ተኸታቲልዎ ኢሉ ኣብ ሉቃስ፣ ኣደላዲለ ዝሰዓብክዎ፣ ኣደላዲለ ዝሰዓብክዎ፣ ዝኣኻኸብክዎ ታሪኽ ኣሎ። ስለዚ ነዚ በብሓደ በብተርኡ ክጽሕፈልከ። ሉቃስ ከምኡ ገይሩ ጽሒፉሉ። ምኽንያቱ ናይ በዓል ማርያም፣ ናይ በዓል ዮሃንስ መጥምቕ ኣወላልዳ ገለ እዩ። እዚ ሉቃስ ኣይነበረን ባዕሉ። ስለዚ ኣደላዲሉ ክኽተሎ ኣለዎ። ኢንተርቪው ድዩ ክገብር? ከይዱ ክሓትት ድዩ? ማርያም ንበይና እያ ነይራ፣ ገብርኤል መጺኡ ከዛርባ። ስለዚ ኣይነበረን፣ ማንም ሰብ ኣይነበረን። ስለዚ ነዚ ከይዱ ክሓትት ነይርዎ። ንግብሪ ሃዋርያት ግን ከም ዝበልኩኹም ባዕሉ እውን እንታይ ገይርዎ እዩ? ተዋሲእዎ እዩ። ድሕሪ ምዕራፍ 16 ከም ዝገበሩ ጥራይ ደይኮነስ ከም ዝገበርና እውን ኣለዎ። ንገዛእ ርእሱ እውን የእትዋ እዩ። ስለዚ ኣደላዲሉ ንዝጸሓፎ ነገር እዩ ንቴዎፍሎስ ዘቕርበሉ ዘሎ። ቴዎፍሎስ ንኣምላኽ ዘፍቅር ዝብል እዩ እቲ ትርጉሙ። ከምቲ ሽሙ መቸም ንኣምላኽ ኣፍቂሩ ሓሊፉ እዩ፣ ኣገልጊሉ ሓሊፉ ኢልና ንኣምን። ንቴዎፍሎስ ብዛዕባኡ ካብዚ ዝሓለፈ ክስታይ የብልናን። ሕጂ ናብ ቁጽሪ 1 ንእቶ እምበኣር። ቁጽሪ 1 ኦፍ ኮርስ ተናኺፍና ኣለና። ናብ ቁጽሪ 1ን ቁጽሪ 2ን። ቀዳማይ ዛንታ ኢለኩም እየ፣ ኢየሱስ ክምህሮ ዝጀመረ፣ ክገብሮን ክምህሮን ዝጀመረ እዩ። ሕጂ ድማ ካልኣይ ዛንታ እዩ ዝነግሮ ዘሎ። እዚ ካልኣይ ዛንታ ድማ ብመንፈስ ቅዱስ ዝቐጸለ እዩ። ሕጂ ናይ ጎይታና የሱስ ክርስቶስ ኣገልግሎት፣ ናይ ጎይታና የሱስ ክርስቶስ ስራሕ ብመንፈስ ቅዱስ ንሱ ህያው ስለ ዝኾነ ይቕጽል ኣሎ። ሕጂ ሓዙኒ ጽቡቅ ጌርኩም፣ ሓንቲ ሓሳብ ክነግረኩም ኣብዚኣ። ኢየሱስ ከምዚ ሽሙ ጥራይ ኣይኮነን ኣትሪፉ ኸይዱ፣ ወይ ድማ ከመይ ክብል ይደልየ፣ ሓደ ፍሉጥ ሰብ፣ ጽቡቕ ዝገበረ ሰብ ካብዛ ዓለም እዚኣ እንተዝኸይድ፣ ነቲ ሰብ እቲ ክንዝክሮ ኢና ኩሉ ግዜ። በቲ ግብሩ፣ በቲ ዝሰርሖ ስራሕ ኩሉ ግዜ ኢን አ ሴንስ ህያው እዩ። ኩሉ ግዜ ግብሩ ስለ ንዝክር ማለት እዩ። ጽቡቕ ነገሩ ስለ ንዝክር ማለት እዩ። ኢየሱስ ግን ከምኡ ጥራይ ኣይኮነን። ኢየሱስ ሕጂ እውን ህያው እዩ ክንብል ከለና፣ ገይሩ ፈጺሙ በቃ ከይዱ እዩ፣ ሕጂ ኣብ ዘሎ ነገር ኣይዋሳእ እንደይኮነስ፣ ኖ፣ ኖ። እሱ ነቲ ናይ 33 ዓመት ኣብ ምድሪ ዝነበሮ ኣገልግሎቱ ፈጺሙ ምስ ከደ፣ ሕጂ ግና ኣካሉ ዝኾነት ቤተ ክርስቲያን ድማ ትዋሳእ ኣላ፣ ትሰርሕ ኣላ። ስለዚ ኢየሱስ ሙሉእ ንሙሉእ ደይኮነ ዝተተክአ፣ ህያው ኮይኑ ኣካሉ ድማ እትገብሮ ነገር ኣሎ። ኢየሱስ ክርስቶስ ጎይታ እዩ። ምትካእ ኣይኮነን። ምትካእ ተኾይኑ ኣብዛ ምዕራፍ 1 ካልእ ሰብ ተተኪኡ ኣሎ። ከምዚ ቀጺሉ ኣይኮነን፣ ተተኪኡ፣ በቃ ተተኪኡ፣ ተደምዲሙ ናቱ ነገር። ይሁዳ ዝክሩ ኢኹም ምሽ? ኣብዛ ምዕራፍ እዚኣ እናጸለዩ እንከለዉ፣ ባይ ዘ ወይ ናይ ደቀ መዛሙርት ናይ ቃል ኣምላኽ ፍልጠት ይገርመኒ እዩ። እናጸለዩ እንከለውስ ጴጥሮስ ካብ መዝሙረ ዳዊት ሓደ ጥቕሲ ኣምጺኡ። ክትራኽብዎ እኳ ኣይትኽእሉን ኢኹም፣ ኣሲብኩሞ ኣለኹም? እናጸለዩ እንከሎ ብርህ ኢላትሉ። ኢለኩም እየ ኣንቶይ። ቃል እግዚኣብሔር እንድሕር በሪሁልካ ናብ ሓደ ህይወት ኢኻ ትኣቱ። ሕጂ እናጸለዩ ቃል እግዚኣብሔር እዩ እንታይ ክርኢ ክኢሉ። ካብዚ ኩሉ ሕሰብዎ፣ 39 መጻሕፍቲ ሓደ ነገርሲ በሪሁሉ። መንፈስ ቅዱስ እዚ ዝገብር ኢየሱስ ጎይታ እዩ። ምስ በርሃሉ፣ ኖ፣ ኖ፣ በዚ ሰብ እዚ ቦታስ ካልእ ክንትክእ ኣለና። ቀደም እግዚኣብሔር ከምዚ ኢሉ ተዛሪቡሉ ኢሉ ናይ ዳዊት ጠቒሱስ ንይሁዳ እንታይ ንግበሮ ኢሎም ንተካዩ። ሕጂ ቃል እግዚኣብሔር በሪሁሉ ናብ ምንታይ መጺኦም ማለት እዩ? ናብ ኣክሽን መጺኦም። ሓደ ለውጢ ገይሮም፣ ሓደ ነገር ገይሮም። ኢየሱስ ክርስቶስ ጎይታ እዩ። ቃል እግዚኣብሔር ክበርሃልና ከሎ፣ ቃሉ ክንርኢ ክንጅምር ከለና ከምኡ እዩ ድኸውን። ኢየሱስ ክርስቶስ ጎይታ እዩ። ናብ ካልእ ድማ ስቴፕ፣ ናብ ካልእ ድማ ዳይሬክሽን፣ ናብ ካልእ ነገር ድማ የእትወና እዩ። ኣይፈልጣን ነይረ ጥራይ ኣይኮነትን ተብለና። ናብ ካልእ ስቴፕ፣ ናብ ካልእ ጉዞ እዩ ዝወስደካ። ስለዚ ይሁዳ ተተኪኡ እዩ። በቃ ናይ ይሁዳ ነገር ተደምዲሙ፣ ኣብ ክንዲኡ ማትያስ ተተኪኡ። ኢየሱስ ግን ከምኡ ደይኮነስ፣ ሕጂ እውን ብኣይን ብኣኻትኩምን ህያው ኮይኑ ይሰርሕ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ሕጂ እንታይ ይብሎ ኣሎ ሉቃስ? "ወ ቴዎፍሎስ፣ ብዛዕባ እቲ የሱስ ክገብሮን ክምህሮን ዝጀመረ ኩሉ፣ እቲ ቀዳማይ ዛንታ ጽሒፈልካ ኣለኹ። ክሳዕ እታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም" ይብል። ሕጂ እቲ ቀዳማይ ነገር ጽሒፈልካ ኣለኹ፣ ሕጂ ድማ ካልኣይ ነገር ክጽሕፈልካ እየ። ቀዳማይ ነገር ጽሒፈልካ እንዴ፣ ሕጂ ኣብኡ ዝህነጽ ካልኣይ ነገር እየ ድማ ድህበካ። ካልኣይ ነገር ክህበካ እየ፣ ግን ኣብኡ እንታይ ድግበር እዩ? ድውስኽ እዩ። ነቲ ቀዳማይ ዘጥፍኦ ኣይኮነን። ኩሉ ግዜ ኣብ ቤተ ክርስቲያን ከምኡ ኢና ክንሓስብ ዝግብኣና የሕዋተይ። መጽሓፍ ቅዱስ ክነንብብ፣ ስብከት ክንሰምዕ ከለና፣ ዝሓለፈ ግዜ ዝተማሃርናዮ ደምሲስና ኣይኮንናን ከም ብሓድሽ ንሰርሕ። ዝሰብኽ ሰብ እውን ዝሓለፈ ግዜ ካልኦት የሕዋቱ ንዝሰበኽዎን ንዘገልገልዎን በቃ ሓድሽ ኣይኮንናን ነምጽእ። ኣብቲ ዝሓለፈ ግዜ ዝተሃንጸ፣ ኣብቲ ክሳዕ ዝሓለፈ ግዜ፣ ክሳዕ ትማሊ ዝተሰርሐ፣ ሕጂ ድማ በቲ እግዚኣብሔር ዘርኣየካ፣ በቲ ዝሃበካ ጸጋ ድማ ወሲኽካ ትህብ። ኢየሱስ ክርስቶስ ጎይታ እዩ። እናተነድቀ ድማ ይኸይድ። ስለዚ ነቲ ቀዳማይ ዘጥፍእ ደይኮነስ፣ ኣብቲ ቀዳማዩ እሱ መሰረት እዩ፣ ኣደላዲሉ ሒዙ ነዚ ካልኣይ ድማ ክውስኽ ይነግሮ ኣሎ። ኢየሱስ ክርስቶስ ጎይታ እዩ። እና እዚ ኣገልግሎት ሕጂ ዝነግሮ ዘሎ ናይ ግብረ ሃዋርያት፣ ከምቲ ኣንቶይ ዝበልናዮ፣ ሃዋርያት ብመንፈስ ቅዱስ ተደጊፎም ዝኸድዎ ነገር፣ ኢየሱስ ኣቐዲሙ እንታይ ዝገበሮ እዩ? ዝጀመሮ እዩ። ሓድሽ ኣይኮነን። ናባና ከምጽኦ። የሕዋተይ፣ ባህ ይበለና። እዚ ዝሓዝናዮ ወንጌል ገና ላብራቶሪ ደይኣተወ፣ ተሞክሮ ቤት ድዩ ዝበሃል? ብኣማርኛ ተሞክሮ ቤት ይበሃል። ላብራቶሪ ደይኣተወ ምፍታሽ ገና ዘድልዮ ኣይኮነን። ሕጂ ናይ እዚ ኮሮና ክስታይሲ ክርከብ ገለ ይበሃል ኣሎ ምሽ? መጀመርያ ናብ እንስሳ እዩ ዝፍተን፣ ዳሕራይ ቮለንተር ሰባት ዶ ይእከቡ፣ ናብ ሰብ ይፍተን ገለ መለ፣ ዳሕራይ ምስርሁ ምስ ተረጋገጸስ ንኹሉ ሰብ ድማ ኣቬለብል ይኸውን። ወንጌልና ሎሚ ኣና ንስኻትኩምን ኬድና እንፍትኖ ጉዳይ ኣይኮነን። ኢየሱስ ክርስቶስ ባዕሉ ዝጀመሮ፣ ሃዋርያቱ ድማ ዝቐጸልዎ እዩ። ክብሪ ንኣምላኽና ይኹን። እቲ ዝሓለፈ ግዜ ጳውሎስ ብወንጌል ኣይሓፍርን እየ። ንምንታይ? ሓይሊ ኣምላኽ ንምድሓን እዩ። ሕጂ ንምድሓን ሓይሊ ኣምላኽ ይኸውን ድዩ ኣይከውንን? እስኪ ከይደ ክፍትና፣ እስኪ ከይደ ክነግር እትብሎ ጉዳይ ኣይኮነን። ኢየሱስ ዝጀመሮ ፕሩፍ ድኾነ ዝተረጋገጸ እዩ። ኢየሱስ ክርስቶስ ጎይታ እዩ። ኣብ ዕብራውያን ምዕራፍ 2 ቁጽሪ 3 እንታይ ዝብል ቃል ኣሎ መስለኩም? ንሱ ኸኣ ብጎይታ ክንገር ዝጀመረ እዩ። ብጎይታ ክንገር ዝጀመረ። ስለዚ ወንጌልና ሓድሽ ኣነ ንስኻትኩምን ሎሚ ንፍትኖ ጉዳይ ደይኮነ፣ ኢየሱስ ክርስቶስ ባዕሉ ዝጀመሮ ድማ ፕሩፍድ ድኾነ ውጽኢት ዘለዎ፣ ህይወት ሰብ ዝቐየረ፣ ንምድሓን ሓይሊ ኣምላኽ ምዃኑ ድተርኣየ፣ ዓለማት ደገላበጠ፣ መንግስታት ነገስታት ዘገላበጠ፣ ዘንቀጥቀጠ ወንጌል እዩ ኣብ ኢድና በጺሑ። ኢየሱስ ጎይታ እዩ። ሎሚ ኣባና ዝጅመር ነገር ኣይኮነን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኣነ በዚ ብጣዕሚ ደስ ድብለኒ። ዝተፈተነ ኢየሱስ ባዕሉ ዝገበሮ ነገር ኣሕሊፉ ንደቀ መዛሙርቱ ከምኡ እንዳበለ ናባይ ዝበጽሐ ወንጌል እዩ ዘሎ። ስለዚ በዚ ወንጌል እዚ ገና ከም ብሓድሽ ክኸውን ድዩ ኣይከውን እዩ ገለ ዝብለሉ ዘይኮነስ፣ እዚ ወንጌል እዚ ዝሰርሕ፣ እዚ ወንጌል እዚ ንምድሓን ሓይሊ ኣምላኽ ድኾነ፣ ጽድቂ ኣምላኽ ዝህብ፣ ሃሌሉያ፣ ንሓጢኣተኛ ጻድቕ ዝገብር፣ ምስ ኣምላኽ ደተዓርቕ ኢየሱስ ክርስቶስ ጎይታ እዩ። ወንጌል እዩ ወንጌልና። ክብሪ ንኣምላኽና ይኹን። ኣብ ቁጽሪ 3 ሕጂ ክንከይድ ከምዚ ይብል፣ ድሕሪ ስቅያቱ 40 መዓልቲ እናተረኣዮም፣ ብዛዕባ መንግስቲ ኣምላክ ከኣ እናነገሮም ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ። እንተወ ኢለኩም እየ፣ ነተን ንሉቃስን ንግብሪ ሃዋርያትን እናጋጠመ እዩ ከም እንደገና ዝደግመሉ ዘሎ። ድሕሪ ስቅያቱ 40 መዓልታትሲ ጎይታ እናተረኣዮም ከም ዝጸንሐ ምስኦም ነጊረካ ኣለኹ። ምልስ ከብለኩም እሞ ሮሜ ምዕራፍ 1 ክንርኢ ከለና ወንጌል እንታይ እዩ ክንብል ከለና ጳውሎስ ዝነገረና ነገር ኣሎ። ወንጌል ዶ ብዛዕባ ካብ ዘርኢ ዳዊት እተወልደ ብስጋ ድማ ብመንፈስ ቅድስና ካብ ሙታት ብሓይሊ ዝተንስአ ብዛዕባኡ እዩ ወንጌል ማለት። ወንጌል ማለት ብዛዕባ ብስጋ ካብ ዘርኢ ዳዊት ዝተወልደ ብመንፈስ ቅድስና ድማ ዝተንስአ ብዛዕባኡ እዩ። ሕጂ እዞም ደቀ መዛሙርቲ እምበኣር መልእኽቲ ይወሃቦም ኣሎ። እቲ መልእኽቱ እንታይ እዩ? ንሳቶም ባዕሎምን ኣብ ምዕራፍ 1 ዳሕራይ፣ ኣንቶይ ዝበልኩኹም ጴጥሮስ ንይሁዳ ንተክኣዮ ክብል ከሎ እንታይ ዝኸውን ምሳና ኢሎም ናይ ትንሳኤ ምስክር ዝኸውን። ንሳቶም ንገዛእ ርእሶም ክገልጽዋ ከለዉ ስርሖም ናይ ትንሳኤ ምስክር ምዃኑ እዩ። እቲ ወንጌል እውን ኢየሱስ ክርስቶስ ተንስኡ ምባል እዩ። ናይ ሞቱ ምስክር ንምንታይ ደይበሉ? ሞቱ ሽግር የብለን። ንምንታይ መስለኩም? ኢየሩሳሌም ብምሉኡ ክመውት ከሎ ሪኦም ኣለዉ። ከም ዝሞተ ኩሉ ሰብ ይፈልጥ እዩ። እታ ጸገም ኮይና ዝነበረት ግን ትንሳኤ እዩ። ኖ፣ ኖ፣ ደቀ መዛሙርቲ ሰሪቖም እዮም፣ ከምዚዩ፣ ከምዚዩ ይበሃል ስለ ዝነበረ፣ ሕጂ ግና ንሳቶም መጺኦም፣ ኖ፣ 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 እዚ ኢየሱስ እዚ እንታይ ገይሩ እዩ? ተንሲኡ እዩ። ስለዚ ናይ ትንሳኤ ምስክር እዮም። ዋጋ ተኽፍል እውን ዝነበረ ተንሲኡ ምባልካ እዩ። መይቱ ደኣ መይቱ፣ ተንሲኡ ክትብል ከለኻ ግን ዋጋ ተኽፍል እዩ። ነዞም ደቀ መዛሙርቲ ድማ እምበኣር፣ ሕጂ ጽቡቅ ጌርኩም ስሙኒ፣ ተንሲኡ ዝብል መልእኽቲ ጥራይ ደይኮነስ፣ ኣጸቢቖም፣ ኣጸቢቖም፣ ኣጸቢቖም በዚ መልእኽቲ እዚ ክተኣማመኑ መታን፣ ንሕና እውን ኣብቲ ናቶም ምስክርነት ኮይና ተወኪልና ኣይረኣናዮን ብዓይንና። ስለዚ ብርግጽ ኢየሱስ ክርስቶስ ከም ዝተንስአ 1000% ርግጸኛ ክኾኑ ስለ ዝነበሮም፣ ጎይታና የሱስ ክርስቶስ ምስ ተንስአ ሓንቲ መዓልቲ ጥራይ ኣይኮነን ተራእይዎ፣ ደጋጊሙ እዩ ተራእይዎም። ሕጂ ዳግማይ ትንሳኤ እንዳበለ ሰብ የብእል እዩ። ንምንታይ ዳግማይ ትንሳኤ ተበልካዮ ብዙሕ ሰብ ኣይፈልጦን እዩ። በታ መጀመርያ ሰንበት ተራእይዎም፣ በታ ካልኣይቲ ሰንበት ድማ ጎይታና የሱስ ክርስቶስ ደጊሙ ተራእይዎም። ሕጂ ዳግማይ ተንስኡ ማለት ደይኮነስ ተራእይዎም። ሕጂ 40 መዓልታት ድኣክል ጎይታ የሱስ ክርስቶስ ምስኦም ስቕ ኢሉ ኮንቲኒየስሊ ይነብር ኣይነበረን። ነገር ግን በዘን 40 መዓልታት መዓስ ምስኦም ከም ዝግለጽ ኣይፈልጡን እዮም። ይመጽእ፣ ድንገት ምስኦም ይኸውን። ሓደ 10 ወይ 11 ግዜ ዝኸውን ተገሊጹሎም ኣሎ። 40 መዓልቲ ማለት ድማ ሽዱሽተ ሰሙን ማለት እዩ። ሽዱሽተ ሰሙን ሙሉእ እናተገልጸ፣ እናተገልጸ እንድሕር ተራእይዎም እንታይ እዩ? ድንገት ቁሩብ ሓደሲ ሓተፍተፍ ኢሉ እዩ። ሃሉሲኔሽን እዩ ገለ ከይበሃል ሓተፍተፍ ኣይኮነን። ሽዱሽተ ሰሙን ሙሉእ ሓተፍተፍ ኣይትብልን ኢኻ። ሓደ። ካልኣይ ድማ ንሓደ ሰብ ንጴጥሮስ ጥራይ ንበይኑ እንተዝኸውን ነይሩ ሓተፍተፍ እዩ ምተባህለ። ግና ቀዳማይ ቆሮንቶስ ምዕራፍ 15 ከም ዝነግረናስ 500 ሰባት እዮም ሪኦሞ። 500 ሰባት ብሓደ ሓተፍተፍ ክብሉ ኣይክእሉን እዮም። ሊ ስትሮበል ዝበሃል ሰብኣይ ሕጊ ተማሂሩ ጋዜጠኛ ድማ ኮይኑ ናይ ቺካጎ ትሪቢዩን ኢንቨስቲጌቲቭ ጆርናሊስት ነይሩ። ሰበይቱ ናብ ጎይታ መጽያ። ናብ ጎይታ ምስ መጸት ሓሪቑ ብጣዕሚ ዝበላ ክልተ ነገር እዩ። ከይትሰብክኒ ኢልዋ። እንተ ሰቢክኒ ሓደ፣ ካልኣይ ድማ ገንዘብና ወሲድኪ ንቤተ ክርስቲያን ተሂብኪ ሻንጣኺ ኣብዚ ኣፍ ደገ ኢልዋ። ሕጂ ንዓኣ ግን ፕሩቭ ክገብር ደልዩ ከምታ ሞይኡ ንኢየሱስ ኢንቨስቲጌት ገይርዎ። ኢየሱስ ብሓቂ ነይሩ ድዩ መጺኡ ድዩ ብሓቅስ ካብ ሙት ከ ተንሲኡ ድዩ ኢሉስ ኢንቨስቲጌት ገይሩ ከጽንዕ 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 500 ሰባት ናይ የሱስ ክርስቶስ ትንሳኤ ሪኦም እዮም ዝብል እዩ። ዳሕራይ ናብ ሓደ ሳይኮሎጂስት ከይዱ፣ ስማዕ እንዶ ኢልዎ፣ እቲ ክስታይ ድማ ናይ የሱስ ክርስቶስ ትንሳኤ፣ እዚ ኣምላኽ የለን ገለ ዝብሉ ሰባት፣ ኖ፣ ኖ፣ እዞም ደቀ መዛሙርት ሓተፍተፍ ኢሎም እዮም እምበር ብሓቅስ ኣይረኣይዎን። እጂ ጊልት ስለ ዝስምዖም ዝነበረ፣ ሓዲሞም ስለ ዝኸዱ ናይቲ ጊልት እዩ ከምኡ ሓተፍተፍ ደብሎም እምበር ብሓቅስ ኢየሱስ ኣይተንስአን ገለ ዝብል ኣንቢቡ ኣሎ። ስለዚ ኢንቨስቲጌት እንዲ ድገብር ደሎ ከይዱ ንሓደ ሳይኮሎጂስት ሓቲትዎ፣ ስማዕ እንዶ ኢልዎ፣ እዚ ነገር እዚስ ከመይ ትሪኦ? 500 ሰባት ርኢናዮ ኢሎም፣ እስኻስ ብሙያኻስ ንገረኒ እንታይ ትብል ኢልዎ። ስማዕ ኢልዎ፣ 500 ሰባት ሓተፍተፍ ኢሎም እንድሕር ኮይኖም ኢልዎ፣ ካብቲ ትብለኒ ትንሳኤ ንላዕልስ እዚ ተኣምር ኢልዎ። 500 ሰብ ሓተፍተፍ ክብል ኣይክእልን እዩ። 500 ሰብ ሓደ ዓይነት ነገር ርኤ ክብለካ ኣይክእልን እዩ። ካብቲ እዚ ዝገደደ ተኣምር ክኸውን ኢሉ። እዚ ሰብኣይ እዚ ከምዚ ከምዚ እንዳገበረ ናብ ጎይታ መፅዩ። The Case for Christ፣ The Case for Faith ገለ ገለ ዝብል መፅሓፍቲ ዝፀሓፈ ሰብኣይ ማለት እዩ። ስለዚ ነዞም ደቀ መዛሙርት ንሕና እውን ኣብቲ ናቶም ምስክርነት ስለ ዝኾንና ተወኪልና ዘለና ቀሊል እኳ ኣይኮነን። ባይዘወይ ቶማስ እኮ ከይረኣኹ ኣይኣምንን እኮ ኢሉ ኣሎ። ኣጻብዕተይ ኣብዚ ኢዱ ተዘይእትየ፣ ኢደይ ብምልእታ ኣብዚ ጎኑ እንተዘይእትየስ ኣይኣምንን ኢሉ። ስለዚ ከምዚ ዓይነት ጥርጥር ክህልዎም፣ ከምዚ ዓይነት ነገር ክህልዎም ስለ ዘይደለየ ጎይታና የሱስ ክርስቶስ እናደጋገመ፣ እናደጋገመ ኣብ 40 መዓልቲ እንታይ እያ ትብል እታ ቃል ርኢኹም? ድሕሪ ስቅያቱ 40 መዓልታት እናተራእዮም ብዛዕባ መንግስቲ ኣምላኽ እናነገሮም ብብዙሕ መፈለጥታ ህያው ምዃኑ ርኢኹም? ብብዙሕ መፈለጥታ እዚ ጎይታ እዚ እንታይ እዩ? ህያው እዩ። በኣር መልእኽትና ናይ ወንጌል ጎይታና ኢየሱስ ክርስቶስ ብስጋ ከም ተወልደ፣ ኣብ መስቀል ከም ዝሞተ፣ ድማ ድሕሪ ሳልሳይ መዓልትስ ከም ዝተንስአ እዩ። እዚ ብብዙሕ መፈለጥታ ህያው ዝኾነ መልእኽቲ እዩ ዘለካ። ኢየሱስ ጎይታ እዩ። ኣረ ኢየሱስ ጎይታ እዩ። ትንሳኤኡ እኮ ዝገርም ነገር እኮ እዩ። ትማሊ ክንጽልይ ከለና ይሪኣ ነይረ በት ስለ ዝነበርኩ። ህያው፣ ህያው፣ ህያው ንዘለኣለም። ሓቀይ ከማርያ ዝብል ተስፋ። ህያው ን15 ደቓይቅ ገለ ዝኸውን ሲ ካልእ የብላ፣ ካልእ ስንኝ የብላ፣ ኣይትቕጽል፣ ኣይትወርድ። ህያው፣ ህያው፣ ህያው። እዚኣ ጥራይ ዘሚር ደስ እናበለና። ንምንታይ መስለኩም? ትንሳኤ ዘገርም ነገር እኮ ኢየሱስ ጎይታ እዩ። ናይ ኢየሱስ ክርስቶስ ምትንሳእ ህያው ምዃኑ፣ እቲ ዘምልኾ ኣምላኽ፣ እቲ ሃሌሉያ ናተይ ዝኾነ ኣምላኽ፣ ሞት ዘይሓዞ ህያው ዝኾነ እዩ። ኢየሱስ ጎይታ እዩ። ሓወይ፣ ህያው ክበሃል ከሎ ጎይታና የሱስ ክርስቶስ ልብኻ ደይገላበጥ፣ ደስ ደስ ደይብለካ። በቃ ይገርመኒ ነይሩ። 15 ደቂቕ ሲ ተጸሊልና ዲና እንታይ እዩ ሕጂ? ካልእ እኳ ኣይንውስኽን። ቁሩብ ናብ ካልእ ኣዝማች፣ ናብ ካልእ ገለ እኳ ኣይንኸይድን። ሄይ፣ ኣይንፈልጣን ዲና ኮይና ዲና ኸ? ህያው፣ ህያው፣ ህያው ንዘላለም። ህያው፣ ህያው፣ ህያው። ህያው፣ ህያው፣ ህያው። ሃሌሉያ። እስኪ ንድገማ። ህያው፣ ህያው፣ ህያው። ኣሜን። ህያው፣ ህያው፣ ህያው። ሃሌሉያ። እሱ ህያው እዩ። ካብ ብሉይ ኪዳን ሓደ ጥቕሲ፣ ካብ ሓድሽ ኪዳን ሓደ ጥቕሲ ኣምፂኣ ኣጋጭየ ዋው ክትብል ገለ ኣየድልየካን እዩ። ክርስትያን እንድሕር ኮንካ እዚኣ ህያው እዩ ኢየሱስ። ህያው እዩ ኣምላካስ ልብኻ ገገላብጦ ክኽእል ኣለዎ። ህያው እዩ ኣምላካ። ህያው እዩ እቲ ጎይታኻ። ኢየሱስ ጎይታ እዩ። ህያው ጎይታ ሕጂ እውን ምሳኻ ዘሎ ብዙሕ ማለት እኮ እዩ። ህያው፣ ህያው እዩ። ህያው እዩ። ትማሊ ሰሪሑ ታሪክ ኮይኑ ዘይሓለፈ፣ ሎሚ እውን ምሳና ዘሎ። ሃሌሉያ። ህያው እዩ ንሱ። ህያው እዩ ንሱ። ህያው እዩ ንሱ። ክብሪ ንኣምላኽና ይኹን። ስለዚ ህያው ምዃኑ ብብዙሕ መፈለጥታ። ሃሌሉያ። ምንም ዓይነት ኣብዚ ብኻልእ ክጠራጠሩ ክእሉ እዮም። በዚኣ ጉዳይ እዚኣ ክንድቲኣ ትኣክል ጥርጥር ክኣቶም ኣይደልየን ጎይታ። ህያው እዩ። ሎም መዓልቲ እውን ክነግረኩም፣ ምንም ዓይነት ጥርጥር ኣይተወና። እቲ ነምልኾ ኣምላኽ ህያው እዩ። ኣንቶ ኢለኩም እቲ ብኢየሱስ ክርስቶስ ዝተጀመረ ወንጌል ሎሚ እውን ንሕና ክንወፅእ ከለና ማቴዎስ 28 ከምኡ እንድዩ ድብል፣ ክትከዱ ከለኹም ከ በይንኹም ድዩ ኺዱ ድብል? ኣነ ድማ ክሳብ መወዳእታ ለምንታይ ምሳኹም እየ። ስለዚ እዚ ወንጌል እዚ እስካ ክትከይድ ከለኻ እቲ ህያው ምሳኻ እዩ ዘሎ። እቲ ህያው ምሳኻ እዩ ዘሎ። ምንም ዓይነት ጥርጥር ኣብዚ ኣይተወና። ኢየሱስ ጎይታ እዩ። እዚ ወንጌል ኣብ ዝስበኾ ዘበለ ኩሉ፣ እዚ ቃል ኣብ ዝንገሮ ዘበለ ኩሉ እቲ ህያው ኣሎ። ሃይማኖት ሃይማኖት ኣይኮንና ንፃወት ዘለና። ህያው ጎይታና የሱስ ክርስቶስ ኣብ ማእኸልና ኣሎ። ቃሉ ኣብ ዝንገረሉ፣ ወንጌል ኣብ ዝንገረሉ፣ ኣፍና ከፊትና ብዛዕባኡ ኣብ ንነግረሉ ዘበለ ኩሉ እቲ ህያው ምሳና ኣሎ። እቲ ህያው ምሳኺ ኣሎ። ክብሪ ንኣምላኽና ይኹን። ህያው እዩ ንሱ። ህያው እዩ ንሱ። ኣንታ በሉ ልባ፣ ህያው እዩ ንሱ። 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 ኣይከኣልን ኣብ ዝበሃል ጉዳይና ዘበለ ኩሉ ህያው እዩ ንሱ። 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 ኢየሱስ ጎይታ እዩ። ኢየሱስ ጎይታ እዩ። ክነግረኩም፣ ቀስ እናበለ እኮ ናብ ዛሕልን ናብ ድንዛዜን ዘእቱ እዛ ነገር እዚኣ ክትጠፍእ ከላ እዩ። ሰይጣን ድማ እዚኣ እዩ ዝገብር። ሃይማኖት ሃይማኖት እንዳተፃወትካ ግን ዘይሰርሕ ክመስለካ ከሎ፣ በቃ ምንም ዘይከውን ክመስለካ ከሎ፣ ኖ ኖ፣ እቲ ንነግሮ፣ እቲ ዝሓዝናዮ ወንጌል ህያው እዩ። ምስኡ እቲ ጎይታና ምስኣና ኣሎ። ህያው እዩ ንሱ። ክብሪ ንኣምላኽና ይኹን። ሓደ ሰብኣይ ናብ ስፐርጀን መፂኡ፣ ንእሽተይ መንእሰይ ተምሃራይ እውን ነይሩ። እንታይ እዩ እዚ ወንጌል እዝስ? ይነግር ይነግር ሰባት ኣይድሕኑን ኢልዎ። ዝድሕን የለን፣ ዝልወጥ የለን። ብዙሕ ይነግር፣ ብዙሕ ይነግር፣ ብዙሕ ይምስክር፣ ብዙሕ ይብል። እንታይ እዩ ጉዳይ ኢልዎ። ንኣስኪ ኢልዎ ስፐርጀን፣ ሓንቲ ሕቶ ክሓተካ ኢልዎ። ኤቭሪ ታይም ክትነግር ከለኻ ሰባት ከም ዝድሕኑ ትኣምን ዶ ኢልዎ። ኖት ኤቭሪ ታይም ኢልዎ እሱ። እታ ሽግርካ በልሳ ኢልዎ። ኤቭሪ ታይም ቃሉ ክትነግር ከለኻ ንሱ እቲ ህያው ምሳኻ ከም ዘሎ፣ ከም ዝሰርሕ እናኣመንካ እንተኾይኑ ኢየሱስ ጎይታ እዩ። ህያው እዩ ንሱ። ህያው እዩ ንሱ። ህያው እዩ ንሱ። ክብሪ ንኣምላኽና ይኹን። ቁጽሪ 4ን 5ን ንቐጽል። ፈጥነ ሕጂ። ምሳታቶም ብሓንሳእ ከሎ ዮሃንስ ብማይ እዩ ዘጥምቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም። እቲ ኻባይ ዝሰማዕኹሞ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወጹ ኣዘዞም። ነቲ ናይ መንፈስ ቅዱስ ተስፋ፣ ተስፋ ናይ ኣቦ ኢልዎም ድማ ካባይ ዘሰማዕኹሞ ነጊርዎም እዩ። ደጋጊሙ ነጊርዎም እዩ። መንፈስ ቅዱስ ክመጽእ እዩ፣ መንፈስ ቅዱስ ክትቅበሉ ኢኹም ዝብል። ስለዚ ነዚ ሕጂ ተጸበይዎ፣ ካብ የሩሳሌም እውን ከይትወጹ። በዘን 40 መዓልታት ባይዘዌ ናብ ገሊላ ሕለፉ ኢልዎም እዩ ምስ ተንስአ ምሽ። ናብ ገሊላ ግን ምስ ከዱ ዮሃንስ ምዕራፍ 20 ወይ 21 ከባቢ ካብቶም ደቀ መዛሙርቱ ሸውዓተ ዝኣኽሉስ ናብቲ ቀዳማይ ስርሖም ተመሊሶም እዮም። ኣብ ገሊላ ጽንሑን ኢልዎም ተንስኡ ዝተንስአ ኢየሱስ ግን ንሳቶም ናብ ስርሖም ከይዶም እዮም። ሕጂ ከምኡ ድማ ከይገጥም መታን ሕጂ ድማ እንታይ ይብሎም ኣሎ? ኣብ ኢየሩሳሌም ጽኑ፣ ናብ ገሊላ ከይትኸዱ፣ ናብ ተቐዳማይ ነገርኩም ሕጂ ከይትምለሱ፣ ኣብ ኢየሩሳሌም ጽንሑ፣ መንፈስ ቅዱስ ክትቅበሉ ኢኹም። ከምቲ ዮሃንስ እውን ዝበለኩም ብመንፈስ ቅዱስ ክትጥመቑ ኢኹም ይብሎም ኣሎ። ኢየሱስ ክርስቶስ ጎይታ እዩ። ሕጂ ቁጽሪ 6 ከምዚ ስቕ ኢልና እንድሕር ኣንቢብናያ እንታይ እዩ ዘይጋጠም ኣርእስቲ ሕቶ ድሓቱ ክንብሎም ኢና ንደቀ መዛሙርቱ። ብመንፈስ ቅዱስ ክትጥመቑ ኢኹም፣ ናይ ኣቦ ተስፋ ክትቅበሉ ኢኹም እናበሎም እንከሎ መዓስ ኢኻ ኢሎሞ። ንእስራኤል መንግስቲ ክተቕንእ ኢሎም። መንግስቲ ምቕናእን መንፈስ ቅዱስ ምቕባልን ኣጋጢሞሞ እዞም ሰባት። ንሳቶም ኣብ ብሉይ ኪዳን ከምዚ ዓይነት ንኽልቲኡ ዝተተሓዘ ተስፋ ስለ ዝነበረ እዩ። ኣብ ሕዝቅኤል ሕጂ ንያዕቆብ ካብ ምርኮ ክመልሶ፣ ንኹላ ቤት እስራኤል ከኣ ክምሕራ ምስ በለ፣ መንፈሰይ ኣብ ልዕሊ ቤት እስራኤል ምስ ኮኣኹ ይብል። እታ ዮኤል እውን ግብሪ ሃዋርያት ምዕራፍ 2 ጴጥሮስ ዝጠቐሳ፣ ኣብ መወዳእታ ዘመን እኮ እዩ ምሽ፣ ስጋ ኣብ ዝለበሰ ዘበለ ኩሉ መንፈሰይ ከፍስስ እየ። ሕጂ ኣሃ መንፈስ ድፈስስ ተኾይኑ ደኣ ኢሎም ሾ መወዳእታ ነገር እዩ ክኸውን ማለት እዩ። ስለዚ እሞ መንፈስ ምስ ዝፈስስ ድማ ንእስራኤል ሲ ክትሕሰብ ምዃና እዚ ተስፋ ስለ ዘሎ፣ እምበኣር መኣስ ኢኻ ተቕንኣላ ንእስራኤል ኢሎም። እስራኤል ድማ ሕጂ ሕሰቡ፣ ካብ ዘመን ባቢሎን ጀሚሩ ናይ ገዛእ ርእሳ መንግስቲ ኣይሃለዋን። ክምለሱ ከለዉ እውን ድሕሪ 70 ዓመታት እኮ ብፍቓድ እቲ ንጉስ እዮም ተመሊሶም። ከምዚ ኣብቲ ናቱ እዮም እምበር፣ ሙሉእ ንሙሉእ ሲ ኢንዲፔንደንት ሉዓላዊት ዝኾነት እስራኤል ካብ ባቢሎን ጀሚሩ የላን። ብድሕሪኡን ኣሶር፣ ግሪክ፣ ሮማውያን። ስለዚ ነዊሕ ዓመታት እዩ ኮይንዎም ዘሎ። ኣይሁዳውያን እዮም። ናይ በዓል ኣሳ፣ ናይ በዓል ዮሳፍጥ፣ ናይ በዓል ዮስያስ ታሪክ ይፈልጡ እዮም። ምሕዳስ ይፈልጡ እዮም። ስለዚ እቲ ዝሕድሰሎም ንሱ መሲልዎም፣ እምበኣር መኣስ ኢኻ ተቕንኣልና? መኣስ ኢኻ መንግስቲ ትገብር? ድማ በቲ ሓደ ክሓስብዎ ከለውስ፣ እግዚኣብሔር ንእስራኤል መንግስቲ እንተዘይመሊሱላስ መንግስቲ ድሕልዎ ናይ መሰሎም። ኖ፣ ኖ፣ እግዚኣብሔር ሕጂ ንእስራኤል እውን ከየድልየ ከሎስ ናቱ ካልእ መንግስቲ ኦረዲ መጽያ ኣላ። ኧረ ኢየሱስ ጎይታ እዩ። እታ መንግስቲ እኮ ናትና እያ ዘለና። ስለዚ መዓስ ኢኻ ኢሎም ክሓትዎ ከለዉ ቁጽሪ 7 ሽኡ እንታይ ኢልዎ? ሲምፕሊ ኣይትሕተቱ እያ። ንሱ ኸዓ ኣቦ ብስልጣኑ ዝመደቦ ዘመኑን ግዜኡን ክትፈልጡ ናታትኩም ኣይኮነን። ካብዚ ኩሉ ናይ መንግስቲ ነገር እዩ ነጊርዎም። ባይ ዘ ወይ ጎይታና የሱስ ክርስቶስ ሉቃስ ምዕራፍ 4 ክነግረና ከሎ መጀመርያ ምስ መጸ ናይ መጀመርያ ስብከቱ ትምህርቱ መንግስቲ ኣምላክ ቀሪባ ኣላ እሞ ንስሓ እተው እንድያ። ድሕሪ ትንሳኤ እውን ኣርእስተ ትምህርቲ ኣይቀየረን። ብዛዕባ መንግስቲ ኣምላኽ እኮ እያ ትብል ምሽ? ብዛዕባ መንግስቲ ኣምላኽ እናነገሮም፣ ሕጂ ካብዚ ኩሉ ናይ መንግስቲ ኣምላኽ ትምህርቲ ግን መዓስ እትብል ነዚኦም ሰባት እዚኦም ስሒባቶም ኣላ። መዓስ እያ እሞ ትፍጸም? ኣየድልየኩምን እዩ፣ ኣቦ እዩ ዝፈልጣ። ብዙሕ ግዜ ንምንታይ ነታ መዓስ ኪሪየስ ኢና ብጣዕሚ? ማንም ኣይፈልጣን እዩ ንዝተባህለ ሲ ንዓ ክንፈልጥ ብጣዕሚ ኢና ንሓኩር። ሕጂ ዝኾነ ይኹን ዓይነት ትምህርቲ እዚ ኣብዚ ሶሻል ሚድያ ገለገለ ተመፅዩ ሰብ እክብ ድብለሉ ከምዚ እንተመፅዩ፣ ሕጂ ናይ መወዳእታ ዘመን ከምዝን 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 መዓስ ከም ትኸውን ገለ ዝብል ኣርእስቲ ተዝህባ እሞ ተዝምህር ብዙሕ ሰብ ኮልኮል ኢሉ ክመፅእ። ወንጌል ምስባኽ ኣብዛ ምድሪ እዚኣ እንተዝብል ግን ድርያ የለን። ሓላፊነት ድህበካ ኣብዚ ዘስራሕካ ደይኮነስ ከምዚ ኪሪየስ ኢና ንኸውን። በቃ መዓስ እዩ ዝኸውን፣ መዓስ እዩ ዝኸውን? ነታ መዓስ ማንም ዝፈልጣ የለን። ኣቦ ብስልጣኑ መዲብዎ ኣሎ። ዳሴ ከም ዝመጽእ ንፈልጥ ኢና፣ ግን መዓስ ከም ዝኾነ ኣይንፈልጥን ኢና። ጀነራል ዝኾነ ፍልጠት ኣለና። ዊንተር ከም ዝመጽእ ኩላህና ንፈልጥ ኢና። ጀነራሊ ሓቀይ እታ ዝቆረረት መዓልቲ ናይ 2020 መዓስ እያ ኣይንፈልጣን ኢና፣ ግን ክመጽእ እዩ። በቃ እታ ዊንተር ክትመጽእ እያ። ልክ ከምኡ ድማ ጎይታና የሱስ ክርስቶስ ክምለስ እዩ፣ ክመጽእ እዩ። መወዳእታ ኩሉ ነገር እውን ክመጽእ እዩ፣ ክኸውን እዩ። ነገር ግን እታ ስፐሲፊክ መዓልቲ ድፈልጣ የለን። ኣነ ንምንታይ እዮም ኣገልገልቲ እውን ብምህረት እኮ እየ ዝሰምዕ ኩሉ ብዙሕ ግዜ፣ ግን ነዚኣ መዓልቲ ንምንጋርሲ ከምዚ በቃ ዳርዳር ድብሉ ክሪኦም ከለኹሲ ይገርመኒ። በቃ ካብ መጽሓፍ ቅዱስ ግልጽ ነገር እኮ እዩ። ክልተ ነገር ኣይንፈልጦን ኢና፣ መዓስ ንዓና እውን ስለ ዘይጠቕመና። ከማያ መዓስ ጎይታና የሱስ ክርስቶስ ከም ዝመጽእ ኣይንፈልጥን፣ መዓስ ከም ንመውት ኣይንፈልጥን። ከም ንመውት ንፈልጥ ኢና ማለት እናኸድና ኢና። በቢ መዓልቲ ለይቲ ወጊሓ፣ ኣሚን፣ ቀትሪ ክኸውን ከሎ ክመጽእ ከሎ ሓደ መዓልቲ ናይ ምሟትና፣ ናብ ጎይታ ናይ ምኻድና ነገር እናቐረበ ምዃኑ ንፈልጥ ኢና። ግን ስፐሲፊክ ኣምላኽ ንማንም ኣይነግርን ኣበይነይቲ መዓልቲ ከም ትኸይድ። ንምንታይ? ክሳዕ ሽኡ ድሉ ኮይንካ ስኢልካስ ኣዚፍ ቱሞሮ ከም ዝኾነ ወይ ቱደይ ከም ዝኾነስ ንበር ስራሕ እዩ። ገሊኡ ሰብ በዛ መዓልቲ እዚኣ እየ ዝመውት፣ በዛ መዓልቲ እዚኣ ጎይታ ዝመጽእ ገለ ክብል ከሎስ ኣሰቅቕ እዩ ደብለና። ኣነ መጽሓፍ ቅዱስ ብጣዕሚ ንጹር ዝገበሮም ነገራት እዮም እዞም ክልተ ነገራት። ተመሳሳሊ እዩ። ጎይታ ዝመጸሉ ንሕና ንኸደሉ። እዚኣ ንማንም ሰብ ኣይተነግረትን። ከም ገለ ኢሉ ኣብሪሁሉ። ኖ፣ ኖ፣ ካብ መጽሓፍ ቅዱስ ወጻኢ ሲ ዝበርህ ነገር የለን የሕዋተይ። ናይ መወዳእታ መእቀኒና እዚ እዩ። በዚና ንእቀን፣ በዚና ንኹላትና ንስፈር። ኢየሱስ ክርስቶስ ጎይታ እዩ። ስለዚ እታ መዓልቲ እቲኣ ኣይትፈልጡን። ስለዚ ካብ መዓዝ ውፁ እሞ እጂ ካልእ ግን ኣሎ። ቁጽሪ 8። ክትፈልጡ ዝግባኣኩም ግን እዚ ኢልዎ፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቀበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም በሉ። እታ መዓስያ መዓልቲ ኣይትፈልጡን ኢኹም። እንታይ ከም ዝኸውን ግን ክነግረኩም፣ መንፈስ ቅዱስ ክመጽእ እዩ። ሓይሊ ድማ ክትቅበሉ ኢኹም። ካብ የሩሳሌም ጀሚርኩም ኣብ ይሁዳ፣ ኣብ ሰማርያ፣ ክሳዕ መወዳእታ ዓለም ድማ ምስክረይ ክትኮኑ ኢኹም። ኢየሱስ ክርስቶስ ጎይታ እዩ። ሕጂ ክንጠቓልላ እንዳወዳእና ኢና። መልእኽቲ ተዋሂብዎም እዩ፣ ምሽ? እቲ መልእኽቲ ብዛዕባ ኢየሱስ ክርስቶስ፣ ብዛዕባ ትንሳኤ እዮም ዝነግሩ። እዚ ትንሳኤ እውን ብብዙህ መረዳእታ ርግጽ ገይሩሎም ኣሎ። ስለዚ ኢየሱስ ከም ዝተንስአ ርግጸኛ እዮም። ሕጂ ንዓለም ኩሉ ኸይዶም ኢየሱስ ተንሲኡ እዩ፣ ህያው እዩ ንሱ ክብሉ እዮም። ኢየሱስ ጎይታ እዩ። ኣብ ግብሪ ሃዋርያት ዘለዉ ኩሎም ስብከታት ኬድኩም ኣጽንዕዎ። ኩሎም ስብከታት ብዛዕባ ትንሳኤ እዮም ዝዛረቡ። ናይ እስጢፋኖስ በልዎ፣ ናይ ጴጥሮስ በልዎ፣ ናይ ጳውሎስ በልዎ፣ ትንሳኤ ዝብል ነገር ኣለዎ። ሕጂ ብዛዕባ እዚ ትንሳኤ ንምንጋር ግን እዚ መልእኽቲ ኣለዎም፣ እዚ ርግጸኝነት ኣለዎም። ከምቲ ወተሃደር ሳዋ ክንከይድ ከለና ብገንዘብና ዲና እቲ ክላሽ ዓዲግናዮ? ተዋሂቡና እዩ ሓቂ ዶ ከፊልኩም ኢኹም? ድኾነ ወተሃደርሲ እጥቁ እቲ መንግስቲ እዩ ዝቕርበሉ ሓቂ፣ መንግስቲ እዩ ዝዓጥቆ። ናይ መንግስቲ ኣምላኽ ወተሃደር ድማ ባዕሉ ኣይኮነን ድእጠቕ። ስኻ ስራሕካ ኢየሱስ ክርስቶስ ከም ዝተንስአ ምምስካር እዩ። እቲ ዕጥቂ ግን ሽግር የለን፣ ዶንት ወሪ። ኢየሱስ ክርስቶስ ጎይታ እዩ። መንፈስ ቅዱስ ባዕሉ እዩ እሱ እንታይካ ዕጥቂ ድህበካ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ተተረዲኡኩም እዚ የዝልል እዩ። ኣብዛ ዓለም እዚኣ ሕጂ ኣብዛ ምድሪ እዚኣ እታ ዝሓየለት መንግስቲ ትበሃል ኣሜሪካ እያ ምሽ? ክንዲ እቲ ክስታዮም የሰንብደኩም እዩ። ናይ ሚሊታሪ በጀት ቢልየንስ እዩ በቃ። እቲ ዘለዎም መሳርሒታት ድገርም እዩ። ሓደ ግዜ ከምኡ ሪአ ነይረ። ንዓለምሲ 45 ግዜ ድዩ ገለ ከቃጽላ ዝኽእል መሳርሒታት ኣለዎም። ኣንታ ሓንቲ እኳ ዶ ኣይኣኽሎም ከ? 45 ከም እንደገና ፈጢሮም መቸም ኣየቃጽልዋ። ክሳዕ ክንዱ እዩ እቲ ክስታይ። ሕጂ ናይ ኣሜሪካ ወተሃደር ክኸውን ከሎስ ባክ ድገብሮ መንግስቲ ኣሜሪካ እዩ። ኒኩለር ኣሎ፣ ብላዕሊ ዝኸይድ ኣሎ፣ ገለ ኣሎ፣ ገለ ኣሎ። ስለዚ ናይ ምስዓሩ ነገርሲ ብጣዕሚ እንታይ እዩ ዘተኣማምን ብዙሕ። ንሕና ድማ ከምዚ ብመንግስቲ ኣይኮንናን ንብል ዘለና። እዚ ዝሓዝናዮ ወንጌል ሂዝና ናብ ጸልማት ክንከይድ ክንኣቱ ከለና፣ ክንከይድ ከለናስ እቲ ዕጥቂ እስኻ ጥራይ ኪድ ተንቀሳቐስ እምበር ዘዕጥቐካን ምሳኻ ዝወጽእ መንፈስ ቅዱስ እዩ። ኢየሱስ ጎይታ እዩ። ክእወት ድዩ ኣይክእወትን፣ ይሰርሕ ድዩ ኣይሰርሕን ኣይትብልን ኢኻ። ሓደ ከምቲ ኣንቶይ ዝበልክዎ ዝተፈተነ እዩ። ካልኣይ ድማ ሕጂ ዘሎ እቲ ፓወር፣ እቲ ኣጤጢቑካ ትኸይድ ዘለኻ ሓይሊ ዝህበካ መንፈስ ቅዱስ እዩ። ኢየሱስ ጎይታ እዩ። ገለ ኣሕዋተይ ሓለፈ ግዜ ነግሩን ነይሮም። ኬድናስ ወንጌል መስኪርና፣ መስኪርና፣ መስኪርና ኢሎም። ዝድሕን ሰብ ኣይነበረን፣ ግን ደስ ደስ ድማ ኢሉና። ኣንታ እንታይ ደኣ ደስ ደስ ኢሉና? ዝድሕን ሰብ የለን ግን እንታይ እቲ ደስታ? መንፈስ ቅዱስ። ክትምስክር ኢልካ እንድሕር ወፂኻ ምሳኻ እዩ ዝመጽእ። እቲ ሓይሊ ምሳኻ እዩ ዘሎ። ኢየሱስ ክርስቶስ ጎይታ እዩ። ናይ መንፈስ ቅዱስ ነገር ክንለማመድ እንድሕር ኮይንና እቲ ሓደ እዩ። መንፈስ ቅዱስ እታ ሜይንሊ ብዋናነት ዝመጸሉ ነገር ኣዘናግእ ኣዘናግእ ከብለና ኣይኮነን። እዚ ወንጌል እዚ ክስበኽ ንህና ምስክሩ ክንከውን ንሱ ድማ ሓይሊ ክህበና እዩ። ነዚ ኣጀንዳ ነዚ ሚሽን እዚ እዩ መንፈስ ቅዱስ መጺኡ። ኢየሱስ ጎይታ እዩ። ኣብዚ ኣንቀጥቅጥ ኣንቀጥቅጥ ኣቢሉ ከውድቐና፣ ተንሲና ክንወድቕ፣ ተንሲና ክንወድቕ፣ እዚ ክንገብር ኣይኮነን። ኖ፣ ኖ፣ ከድና ወንጌል ክንሰብኽ፣ ወንጌል ክንነግር፣ ካብ ጸልማት ንሰባት ናብ ብርሃን ክነምጽእ፣ ካብ ሞት ናብ ህይወት ክነስግር መታን፣ ካብቲ ሓዊ ክንምንጥል መታን፣ ነዚ እዩ መንፈስ ቅዱስ ዝተዋህበና። ኢየሱስ ክርስቶስ ጎይታ እዩ። መንፈስ ቅዱስ ኣብ ሓድሽ ኪዳን ክመጽእ ከሎ ኣብ ብሉይ ኪዳን ከም ተዋህበ ዓይነት ኣይኮነን። ኣትሊስት ብሰለስተ መንገዲ ኣዝዩ ይፍለ። ሓደ፣ ሕጂ ንእስራኤል ጥራይ ኣይኮነን፣ ንኹሉ እዩ መጺኡ። ስጋ ኣብ ዝለበሰ ኩሉ፣ ወዲ የለ፣ ጓል የለ፣ ኣይሁዳዊ የለ፣ ኣህዛብ የለ፣ ኣብ ልዕሊ ኩሉ እዩ መጺኡ። ኣብ እስራኤል ጥራይ ነይሩ ኣብ ቀደም። ኢንፋክት ኣብ እስራኤል እውን እስራኤል ኩሉ ኣይኮነን እኮ ዝመጹ ዝነበረ። ንካህን፣ ንንጉስ፣ ንነቢይ ክፍለዩ ከሎ፣ ቅቡእ ከሎ ኣባታቶም። ካልኣይ ድማ ፐርማነንት እዩ ሕጂ ተዋሂቡና ዘሎ መንፈስ ቅዱስ። ሎሚ ኣሎ፣ ጽባሕ ምልስ እንዳበለ ኣይኮነን። መንፈስ ቅዱስ ትብል፣ ከምኡ ትብል መዘምር ኣላ ምሽ? አይደለም ለጊዜው ተዘክሩን እኮ ኢለ ኣይዝክሩን እዮም እዞም። ኤኒወይ፣ ንግዚኡ ደይኮነስ ክሳዕ መወዳእታ ምሳና ኸውን። ምሽ ኣንቢብና ኣለና፣ ኣብ መሳፍንቲ ክመጽእ ከሎ በዓል ሲምሶን ሲ ንግዚኡ እዩ፣ ንግዚኡ እያ ትመጽእ። ሳኦልን ከምኡ እዩ፣ ንግዚኡ እዩ ዝመጸሉ ነይሩ። ዳዊት እውን መንፈስካ ኣይተሕድገኒ ገለ ኢሉ ኣሎ። መንፈስ ቅዱስ ነበሮ ዝብል ናይ ብሉይ ኪዳን ታሪክ እውን እንተረኸብና፣ ቲዮሎጂካሊ እግዚኣብሔር ምስኡ ነበረ ዝዓይነቱ እምበር ብቀዋሚነት ምስኡ ኣሎ ማለት ኣይኮነን። እግዚኣብሔር ምስኡ ነበረ ዝብሉ ናይ ብሉይ ኪዳን ጥቕስታት ከም ዘለዉ ማለት እዩ። ሕጂ ግን ፐርማነንትሊ ምሳና ኣሎ። ንምንታይ? ብደሙ ተሓጺብና ጸሪና መሕደሪ ናይ መንፈስ ቅዱስ ስለ ዝኾንና። ኢየሱስ ጎይታ እዩ። ናይ ጎይታ ኢና። ሓደ ሰብ ቱ ማች ከይወሰድኩማ ማለት እዩ፣ ብዛዕባ ስላሴ ከምኡ ክግለጽ ከሎ ኣሸጋሪ ስለ ዝኾነ። ንሓደ ገዛ ኢሎም ሰለስተ ሰባት ይኸዱ ነይሮም ሲሉ እሞ ገዛይ ኢሎም። ዋ፣ ሶሪ፣ ኣርባዕተ ሰባት እዮም ዝኸዱ ነይሮም። ሰለስቲኦም ሲ ገዛይ ኢሎም ኢሉ። ዳሕራይ እቲ ራብዓዮም ሲ ናይ ሰለስቲኹም ገዛ ደኣ ከመይ ገይሩ ኮይኑ ኢሉ። እቲ ሓደ፣ ኣነ እንዴ እቲ ኣርክቴክተር፣ እቲ ኢንጂነር ኣርክቴክት ናይዚ ገዛ ኢሉ። እቲ ካልኣይ ድማ፣ ኣነ እንዴ ሰሪሐያ ሃኒፀያ ኢሉ። ኖ፣ ኖ፣ ሶሪ። እቲ ካልኣይ፣ ቀዳማይ ሃኒፀያ ኣርክቴክት እያ። እቲ ካልኣይ ድማ፣ ኣነ እኮ እየ ዋና ናይዚ ገዛ እዚ ኢሉ። እቲ ሳልሳይ ድማ እንታይ ኢሉ? ዝዓደግኩ ኣነ ኢሉ። ሳልሳይ ድማ፣ ኣነ እኮ እየ ተኻርየ ዘለኹ፣ ኣብኡ እየ ዝነብር ኢሉ። ሕጂ ነቲ ኣረዲኦሞ ማለት እዩ። እቲ ሓደ እንታይ እዩ? ኣርክቴክት እዩ። እቲ ሓደ ዋና እዩ፣ ዝዓደገ እዩ። እቲ ሓደ ድማ ሕጂ ዝነብር እዩ። ኣቦስ ኢሉ፣ እቲ ወዱ ዝለኣኸልና፣ እቲ ምድሓንና ዘበለ ኩሉ ፕላን ዝገበረ ኢሉ። ጎይታና የሱስ ክርስቶስ ድማ ብደሙ ዝዓደገና ዋናና ዝኾነ፣ ሕጂ ድማ ዝነብር ዘሎ ድማ ኣባና መን እዩ? መንፈስ ቅዱስ። ስለዚ ብቀዋሚነት ፐርማነንትሊስ መንፈስ ቅዱስ እንታይ እዩ ዝገብር? ኣባና ይነብር። ኢየሱስ ጎይታ እዩ። ሳልሳይ ካብ ብሉይ ኪዳን ፍልይ ዘብሎ ድማ እንታይ ይመስለኩም? ኣብ ብሉይ ኪዳን መንፈስ ቅዱስ ክመጽእ ከሎ ገለ ስራሕ፣ ገለ ዕዮ ክፍጽሙ፣ እቲ ሓይሊ ይመጽእ፣ ገለ ነገር የፈጽሞም እምበር፣ ናይ ፍጽምና፣ ናይ ቅድስና፣ ናይ ንጽህና ነገር ኣብ ብሉይ ኪዳን ኣይትረኽቡን ኢኹም። ኣብ ሓድሽ ኪዳን ግን፣ ኣርእስተይ ስለ ዘይኮነ ብዙሕ ኣይኣትዎን እየ፣ መንፈስ ቅዱስ እቲ ኣባና ዘሎ፣ ምስኡ ኮይንና ድማ መንፈስ ፍረ ክነፍሪ መታን፣ ቅዱስ ህይወት፣ ንጹህ ህይወት ክህልወና መታን ድማ ድድግፈና፣ ድሕግዘና ምሳና ዘሎ እዩ። ክብሪ ንኣምላኽና ይኹን። መንፈስ ቅዱስ ክመጽኡ እንታይ ክትኮኑን ኢኹም እየ ትብል? ምስክረይ ክትኮኑ ኢኹም። ምስክር ንምዃን ኣብዚ ዓዲ ገለ ኣክሲደንት ተተፈጺሙ ፖሊስ ምስ መጹ ኣብቲ ከባቢ እንተለኹም ቀዳማይ ዝደልይዋ ነገር እንታይ እያ? ምስክር እያ። ሕጂ ምስክር ብሓጺሩ ከረድኣኩም ደልየ ዘለኹ እንታይ ይመስለኩም? ካብ ካልእ ቦታ ብርሑቕ ኣይኮነን ምስክር ድኸውን። ኣብታ ግዜ እቲኣ ክትፍጸም ከላ ሽኡ ንዝነበረ እዮም ህዝ ህዝ ኣቢሎም ኣባ ከሎ ኣጽሕፍ ኣጽሕፍ የብሉኻ። ፍሬሽ ኣባ ከላ ጽሒፍካ ትኸይድ። ምስክር ነቲ ነገር እቲ እንታይ ድገብር እዩ? ድረኣይ እዩ። ኣብቲ ነገር እቲ ክፍጸም ከሎ ዝነበረ እዩ። ምስክር ብታሪክ ኣይከውንን እዩ። ስለዚ ንሕና እውን እኮ ምስክር ክገብረና ከሎ ጎይታ ታሪክ ኣይኮንናን ደሎና። ኣብ ገዛእ ርእስና ህይወት ዝጠዓምናዮን ዝተሞከርናዮን ኤክስፒሪየንስ ዝገበርናዮ ነገር ስለ ዘሎና እዩ። ኢየሱስ ክርስቶስ ጎይታ እዩ። ምስክር ዝተሞከርካዮ ነገር እዩ። ምስክር ክሳዕ፣ እታ ምስክር ማርቲር ትብል ቃል ብግሪክ፣ ዳሕራይ ብእንግሊሽ መስዋዕቲ ማለት እያ። ምክንያቱ ብዙሓት ምስክር እናኾኑ ካብ እስጢፋኖስ ጀሚሩስ መስዋዕቲ ስለ ዝኾኑ፣ ምስክር ምዃን ንጎይታ የሱስ ክርስቶስ ተንሲኡ ኣሎ ምባል ካብ እስጢፋኖስ ጀሚሩስ ደቕትል እውን ስለ ዝነበረ ማለት እዩ። ክሳዕ ክንዱ እዩ ምስክር ዝገብር። ቁጽሪ 9 ክሳብ 11 ዘሎ ድማ ብሓንሳእ ርኢና ክንዛዝም። እዚ ምስ በለ ድማ ይብለና፣ እናረኣይዎ ኣረገ፣ ካብ ኣዒንቶም ከኣ ደበና ተቐበለቶ። ጎይታና የሱስ ክርስቶስ ክትንስእ ከሎ ኣይረኣይዎን። ምስ ተንስአ 40 መዓልታት ርእዮሞ ኣሎ። ክኣርግ ከሎ ግን በዒንቶም እናረኣይዎ እዩ። እዚ ቅድሚ 33 ዓመት ካብ ሰማይ ዝመጸ ጎይታና የሱስ ክርስቶስ ድሕሪ 33 ዓመታት ኣብ ምድሪ ምጽንሑ ናብቲ ናይ ክብሩ ቦትኡ ክምለስ ከሎ ሰብ ዘይረኣዮ ኣይኮነን። እናረኣይዎ ቀጥ ኢሉ ናብ ላዕሊ ኸይዱ። ከምቲ ልክእ ኤልያስ ክኸይድ ከለኹ እንድሕር ርኢኻንስ ክወሃበካ እዩ ዝበሎ ዓይነት ንኤልሳዕ ልክእ ከምኡ እናረኣይዎ ጎይታና የሱስ ክርስቶስ ከይዱ። ቁጽሪ 10 ሕጂ ክፈጥን ክንውድኣ መታን። ንሱ ክኣርግ ከሎ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቓኦም ደው ኢሎም ነበሩ እሞ ይብል። ክመጽእ ከሎ መጀመርያ ጎይታና የሱስ ክርስቶስ ነቲ ብስራት ዘበሰሩ መላእኽቲ ነይሮም። ሕጂ ድማ ወዲኡ ኸይድ ከሎስ መላእኽቲ ድማ ምስኡ ነይሮም። ኣቱም ሰብ ገሊላ ኢሎሞም፣ ስለምንታይ ናብ ሰማይ እናጠመጥኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝኣረገ የሱስ ከምቲ ናብ ሰማይ ክኣርግ ከሎ ዝረኤኹምዎ ከምኡ ገይሩ ኸኣ ክመጽእ እዩ በልዎ። ኢየሱስ ጎይታ እዩ። እዚ ጎይታና የሱስ ክርስቶስ ሕጂ ክኣርግ ከሎ እንታይ ተቐበሉ ይብለና? ደመና። ደመና ከምዚ ኤሊቬተር ናብ ሰማይ ዝወስዶ ጥራይ ጌርኩም ኣይትውሰድዎ። ኣብ መጽሓፍ ቅዱስ ደመና ክብል ከሎ ህልውና ናይ እግዚኣብሔር፣ ክብሪ ናይ እግዚኣብሔር። እዚ ፍጻመ እዚ ኣዝዩ ኣገዳሲ ፍጻመ እዩ። ዕርገት ብደበና ኣምላክ ክቕበሎ ከሎ ንመጀመርያ ግዜ ድሕሪ ኣዳም ሰብ ሰብ ኮይኑ እንዲ ጎይታና ናብዛ ምድሪ እዚኣ መጺኡ ናብ ህልውና እግዚኣብሔር ተመሊሱ ንመጀመርያ ግዜ። እሱ እቲ በኹሪ ሓውና ካብ ሙታት ዝተንስአ፣ ንሕና ድማ ሕጂ ነቲ ናቱ ትንሳኤ እንዲና ተስፋ ንገብሮ። ሕጂ ተመሊሱ ናብቲ ክብሪ ናብቲ ህልውና እግዚኣብሔር ብደበና ተወሲዱ። እዚ ክኸውን ከሎ ኩሎም ደቀ መዛሙርቱ እናረኣይዎ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ሕጂ ግን እናረኣዩስ ናብ ሰማይ ኣንቃዕሪሮም ደው ኢሎም ተሪፎም እዞም ሰብ ገሊላ። ሕጂ መላእኽቲ ግን ገለ ነገር ክብልዎም ነይርዎም። እንታይ ደኣ ኣልኩም ናብ ሰማይሲ እናጠመጥኩም ፈዚዝኩም ደው ኢልኩም ዘለኹም? ተልእኾኹም እባ ዘክሩ። ደቀ መዛሙርት ናብ ሰማይ እንዳንቃዕረሩ ደው ኢሎም ክተርፉ ኣይግብኦምን እዩ። ንምንታይ? ተልእኾ ስለ ዘለዎም። ከምቲ በቃ ክሳዕ ምርኣይ ዝስእኑ ናብ ሰማይ ካብ ኣዒንቶም ዝተወስደ፣ ክሳዕ ምርኣይ ዝስእኑ ድማ ንጎኒ ዝተዋህቦም ተልእኾ ኣሎ። ካብ የሩሳሌም ጀሚርካስ ክሳዕ ወሰን ምድሪ ዝኸይድ ወንጌል ተልእኾ ስለ ዘለዎም፣ ሕጂ ደሓን እዚ ካብ ኣዒንትኹም ክሳዕ ዝውሰድ ርኢኹሞ ኣለኹም ምሽ? ልክዕ ከምቲ ዝኸዶ ከምኡ ክምለስ እዩ። ሕጂ ክኸይድ ከሎ በዒንቶም ስለ ዝረኣዩ፣ ከምታ ኣንተወይ ብዛዕባ ትንሳኤኡ እዚኣ ኢለ ናይ መወዳእታ እየ፣ ጥርጥር ከይኣትዎም 40 መዓልቲ ምሳታቶም ከም ዝጸንሐ፣ ሕጂ ድማ ክኸይድ ከሎ ድማ በዓል ጴጥሮስ ገለ ሰባት ወይ ገለ ሪኦም ኣንታ ኸይዱ እዩ ገለ ኣይኮነን ነጊሮሞም። ኩላቶም ከለዉ ከምቲ ኣንቶይ ዝበልኩኹም ናይ ሓተፍተፍ ኣይኮነትን፣ ኩላቶም እናረኣዩ ኸይዱ። ንምንታይ? ከምቲ ንኤልሳዕ ኣንታ ካብዚ ነቲ ጎይታ ካልእ ኢሉስ ኣብ ሓደ ከረን ኣብ ሓደ ሽንጥሮ ደርቢዎ ከይከውን ገለ ዝኣይነቱ ከምኡ ዓይነት ከይብሉ መታን እናረኣኹሞ ኢኹም ከይድኩም ምሽ? ሕጂ ድማ መልኣኽ ልኢኹሎም። በዚ ነገር እዚ ጥርጥር ከይኣቶም። ክምለስ እየ። ክምለስ እዩ። ክምለስ ከሎ ድማ ከምቲ ዝረኣኹሞ ከምኡ እዩ ዝምለስ። ኢየሱስ ክርስቶስ ጎይታ እዩ። ክሳዕ ዝምለስ ግና ስራሕ ኣለኩም። ክሳዕ ዝምለስ፣ ክሳዕ እሱ ዝመጽእ ግና ነቲ ዝተዋህበኩም ተልእኾ ፈጽሙ። ኢየሱስ ክርስቶስ ጎይታ እዩ። እቲ መልእኽቲ ክርስቶስ ኢየሱስ ተንሲኡ እዩ። እቲ ርግጸኝነት 40 መዓልታት ምስኦም ጸኒሁ ፍጹም ክተኣማመኑ ገይርዎም እዩ። እዚ ዝንገር ድማ ብሓይሊ መንፈስ ቅዱስ እዩ። ስለዚ ኪዱ ነዚ ሕጂ ፈጽሙ፣ ንኣይን ንኣኻትኩምን እዚ ኢሎም መዓልቲ። እዚ ምስክርነት ኣሎና፣ እዚ መልእኽቲ ኣለና፣ እዚ ሓይሊ እዚ ተቐቢልና ኣለና። ክሳዕ ዝምለስ ስራሕ ኣሎና። ኢየሱስ ጎይታ እዩ። ተልእኾና ንፈጽም። ጎይታ ኢየሱስ ይባርኩም። ኩላትና ተሲእና ኣመስጊንና ጸሊና ክንውድእ ኢና። ሃሌሉያ። ህያው፣ ህያው፣ ህያው ኩሉ ግዜ። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ህያው ኮይና። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም፣ መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ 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 ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ሓይሉ መትሒዙ ኣየናዓካን፣ መንግስቲ ድማ ኣየጣለካን። ሓይሉ መትሒዙ ኣየናዓካን፣ መንግስቲ ድማ ኣየጽናዓካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ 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 ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። መንግስትኻ ንዘለኣለም ጸኒዓ ትነብር። መንግስትኻ ንዘለኣለም ህያው ኮይና ትነብር። ንበሎ ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ሓይሉ መትሒዙ ኣየጽናዓካን፣ መቃብር ሒዙ ኣየሓደካን። ሓይሉ መትሒዙ ኣየጽናዓካን፣ መቃብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ሓይሉ መትሒዙ ኣየጽናዓካን፣ መቃብር ድማ ኣይወሓነካን። ሓይሉ መትሒዙ ኣየጽናዓካን፣ መቃብር ድማ ኣይወሓነካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ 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 ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። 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 ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ ኣብ የማን ኣምላኽ ተቐሚጥካ ኣለኻ። ህያው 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 ህያው። ሃሌሉያ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ የለን ከማኻ፣ የሱስ የለን ከማኻ። ኣቦናተይ የለን ከማኻ፣ እወ ጎይታ። ኣቦናተይ የለን ከማኻ፣ የሱሰይ። ኣቦናተይ የለን ከማኻ፣ እወ ጎይታይ። ኣቦናተይ የለን ከማኻ፣ የሱሰይ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ የለን ከማኻ፣ የሱስ የለን ከማኻ። ኣቦናተይ የለን ከማኻ፣ እወ ጎይታይ። ኣቦናተይ የለን ከማኻ፣ የሱሰይ። ኣቦናተይ የለን ከማኻ፣ እወ ጎይታይ። ኣቦናተይ የለን ከማኻ፣ የሱሰይ። ህያው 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 ንዘለኣለም። ህያው ህያው ህያው። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ ኣብ የማን ኣምላኽ ተቐሚጥካ ኣለኻ። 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 ህያው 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 ኩሉ ህያው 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 ንዘለኣለም። ህያው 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 ኩሉ ግዜ። ህያው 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 ንዘለኣለም። ድንቅ ነው የኔ ጌታ፣ ድንቅ ነው የኔ ሰላም፣ ድንቅ ነው የኔ ጌታ፣ ድንቅ ነው የኔ ኢየሱስ። ሞኝነት ግን አሳሳቤ፣ ድንቅ ነው ለኔ ዘላለም። ሞኝነት ግን አሳሳቤ፣ ድንቅ ነው ለኔ ዘላለም። ድንቅ ነው ለኔ ጌታ፣ ድንቅ ነው የኔ ኢየሱስ፣ ድንቅ ነው የኔ ጌታ፣ ድንቅ ነው ለኔ ኢየሱስ። ሞኝነት ግን አሳሳቤ፣ ድንቅ ነው ለኔ ዘላለም። ሞኝነት ቢመስል አሳሳቤ፣ ድንቅ ነው ለኔ ዘላለም። ድንቅ ነው የኔ ጌታ፣ ድንቅ ነው ለኔ ኢየሱስ፣ ድንቅ ነው ለኔ ጌታ፣ ድንቅ ነው ለኔ ኢየሱስ። ሞኝነት ቢመስል አሳሳቤ፣ ድንቅ ነው ለኔ ዘላለም። ሞኝነት ቢመስል አሳሳቤ፣ ድንቅ ነው ለኔ ዘላለም። ኣይተረፍካን የሱስ፣ ህያው ኢኻ። ሞይትካ ኣይተረፍካን የሱስ፣ ህያው ኢኻ። ሞይትካ ኣይተረፍካን የሱስ፣ ህያው ኢኻ። ህያው ንዘለኣለም። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው። ህያው፣ ህያው፣ ህያው። ሓደ እኳ የለን ከማኻ። የሱስ የለን ከማኻ። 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 ኣቦናተይ የለን ከማኻ። እወ ጎይታይ። ኣቦናተይ የለን ከማኻ። የሱሰይ። ኣቦናተይ የለን ከማኻ። እወ ጎይታይ። ኣቦናተይ የለን ከማኻ። የሱሰይ። ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ የለን ከማኻ። የሱስ የለን ከማኻ። ኣቦናተይ የለን ከማኻ። እወ ጎይታይ። ኣቦናተይ የለን ከማኻ። የሱስ። ትምክሕተይ መን ምዃኑ፣ እቲ ሓይለይ መን ምዃኑ ፈለጦ። እቲ ዘፍቀረካ ኣብ መስቀል ቀራንዮ፣ ኢየሱስ በዓል ናዝሬት እዩ። ትምክሕተይ መን ምዃኑ፣ እቲ ሓይለይ መን ምዃኑ ፈለጦ። እቲ ዘፍቀረካ ኣብ መስቀል ቀራንዮ፣ ኢየሱስ በዓል ናዝሬት እዩ። ትምክሕተይ መን ምዃኑ፣ እቲ ሓይለይ መን ምዃኑ ፈለጦ። እቲ ዘፍቀረካ ኣብ መስቀል ቀራንዮ፣ ኢየሱስ በዓል ናዝሬት እዩ። ትምክሕተይ መን ምዃኑ፣ እቲ ሓይለይ መን ምዃኑ ፈለጦ። እቲ ዘፍቀረካ ኣብ መስቀል ቀራንዮ፣ ኢየሱስ በዓል ናዝሬት እዩ። ኢየሱስ በዓል ናዝሬት እዩ። ሃሌሉያ። እስኪ ንመወዳእታ ኢዳውና ዘርጊሕና ነዚ ጎይታ እዚ ነኽብሮ። እግዚኣብሔር ይባረኽ። ሃሌሉያ። ነኽብሮ እስኪ ነዚ ጎይታ እዚ ንመወዳእታ። ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሃሌሉያ። ሃሌሉያ። ኢየሱስ፣ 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 ኢየሱስ። ኢየሱስ። ህያው ኢኻ ኢየሱስ። ህያው ኢኻ ኢየሱስ። ህያው ኢኻ ኢየሱስ። ህያው ኢየሱስ፣ እንኳዕ ናተይ ኮይንካ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እውነተኛ ወዳጄ እሱ ነው። ማንም የለም ከኢየሱስ በላይ። ስመላለስ በዚች ምድር ላይ ነፍሱ ለኔ ቤዛ ያደረገ እውነተኛ ወዳጄ እሱ ነው። ሰው መውደዱ ሲገልጽ በከንፈር ላይ፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ሰው መውደዱ ሲገልጽ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ለመጨረሻ። ሰው መውደዱ ሲገልጽ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ጎይታ ነመስግነካ ኣሎና። ክብሪ ኩሉ ብሽም ኢየሱስ ክርስቶስ ሕጂ እውን ተጠቕሊሉ ንኣኻ ንበይንኻ ይኹን። ስሌና ካብ ሰማየ ሰማያት ዝመጻኻ፣ ኣብ መስቀል ድማ ፍቕርኻ ዝገለጽካልና፣ ደምካ ዘፍሰስካ፣ መስዋእቲ ዝኾንካ፣ ስጋኻ ዝቆረስካ ጎይታ ነመስግነካ ኣሎና። ፍቕርኻ ኣብ ቀራንዮ መስቀል ርኢናዮ። ጸላእቲ ከለና፣ ገና ርሑቓት ከለና ኣፍቂርካና፣ ስሌና መስዋእቲ ኮይንካ እሞ ጎይታ ነመስግነካ ኣሎና። ከምዚ ኢሉ እግዚኣብሔር ክግለጽ ዘይክእል እግዚኣብሔር ኣቦ ፍቕሪ ዘፍቀርካና ኣምላኽና ብሽም ኢየሱስ ክርስቶስ ክብሪ ደጊምና ንኣኻ ንህብ ኣሎና። ጎይታ ሕጂ ድማ ንጽሊ፣ እዚ ፍቕሪ እዚ ንኻልኦት ክነሕልፍ መልእኽቲ ሂብካና፣ ሓይልኻ ሂብካና፣ የዕጢቕካና፣ ምስክር ክንኮነልካ። ኢየሱስ ህያው እዩ ክንብል፣ ኣባይ ህያው እዩ፣ የዒንተይ ከፊትዎ እዩ፣ ካብ ጸልማት ኣውጺኡኒ እዩ፣ ብርሃን ረኺበ፣ ህይወት ረኺበ ክንብል ክንክእል ነፍሲ ወከፍና በኢየሱስ ክርስቶስ ስም ክትረድኣና ንጽሊ ኣሎና። ደጊምካ በዚ መንፈስ እዚ እግዚኣብሔር ኣቦ ክትመልኣና ክተዕጥቀና ብሽም ኢየሱስ ክርስቶስ ኣብ ንኸዶ ዘበለ ኩሉ ቃልካ ክንዛረብ፣ ክንእውጅ፣ ክንነግር፣ ብኣፍና ብግብርና እግዚኣብሔር ኣምላኽና ወንጌል እንበስር እንነግር ሰባት ክንከውን በኢየሱስ ክርስቶስ ስም ንጽሊ ኣሎና። ስለ ኩሉ ክብርን ምስጋናን ደጊምና ንኣኻ ንህብ ኣሎና። ዝተረፈ መዓልትና፣ ዘመንና፣ ህይወትና ኩሉ ንስኻ ተረከብ። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ይሃብኩም፣ ገጹ የብርሃልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ደገ ጸላእትኹም ውረሱ፣ ብርሃንኩም መመሊሱ ይድመቅ። ሰሙንኩም ዝተባረኸ ይኹን። እግዚኣብሔር ይባርኩም። ብሰላም ኪዱ።